ሰላም፣ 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 ህይወታ፣ ዮርዳ፣ ኩልኹም ብሓደራ ሰላም፣ ሰላም። ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከምቲ ወትሩ ሰላም ከም ትብሉ ተጠራጢረ ኣይፈልጥን። ነቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ኣብ ኩሉ ኩርናዓት ዓለም ኮንኩም መደብና መደብ ደቂ ሓደ ልቢ ትከታተሉ ዘለኹም ከመይ ቀኒኹም? ከመይ ኢልኩም ኣለኹም? ከምቲ ልሙድ ሕጂ እውን ደጊመ ደጋጊመ ሰላም እዩ። ሕራይ እምበኣር ሎሚ ብምኽንያት ነዚ ኣብ ዓለም እቲ ዝኸበረ ህይወት እዩ። ንስለ ህይወትና ህይወቶም ዝኸፈሉ፣ ንስለ ህላዌና ህላውነኦም ዝኸፈሉ፣ ንስለ ሩሕና ሩሖም ዝኸፈሉ ብሉጻን ሕሩያን ሰማእታት ንዝክረሉ ዕለትን ወርሕን እዩ። ወርሒ ሰነ ክንብል ከለና እልፊ ኣእላፋት ምሳይ ምሳኹም ዝነበሩ ወይ ቅድሜና ቅድሜኹም ዝነበሩ ኣቦታትና፣ ኣያታትና፣ ኣዴታትና፣ ኣሕዋትና ንስሌናን ንስለ ሪምናን ክብሉ ሞባእ ዝተኸፍልሉ እሞ መጽባዕና ንሕድሰሉ እምበር ንሓዝነሉ ንበኽየሉ ዘይኮነስ 20 ሰነ ዝብል ሓደ ድንቂ ዝኾነ በዓል ንዝኽሪ ሰማእታት ንገብረሉ ኣለና። እዚ 20 ሰነ ንብል በቲ ምሩጽን ሕሩይን ዝኾነ መሪሕነትና፣ መሪሕነት ህዝባዊ ግንባር ንዲሞክራስን ፍትሕን፣ ኩሉ ግዜ ክጅምር ከሎ ብሉጽን ሕሩይን ዝኾነ ትልምታት ዝነበሮ፣ ነቲ ዘይስገር ክሰግር ኢሉ ትልምታት ዝነበሮ፣ ነቲ ዘይጽወር ጸይረ ኣብ ዓወት ከብጽሐ ኢሉ ትልምታት ዝነበሮ፣ ከም ዓወቱ፣ ከም ትምኒቱ፣ ዓለም ብምሉኡ ነዚ ንሕና ነብዕሎ ዘለና ናይ ሰማእታት ክብርታት ኣብዒላትሉ ዘይትፈልጥ እሞ፣ ኣብቲ ጽንኩርን ኩነታትን ዝነበረ እኳ ንምጽሓፍ እውን ፒሮ ዘይነበሮም ሰነዳቱ ሒዙ፣ ነቲ ሞባእ ዝተኸፍለ ሰማእታቱ ንስድራ ቤቱ ኣበይ ከም ዝወደቑ፣ ንስለምንታይ ከም ዝወደቑ እኳ ዝፈልጡ እንተነበሩ፣ ግን ኣበይን መዓስን ከም ዝወደቑ ግን ናይ ሓርበኛታት ሰማእታት ዝተነግሩሉ እሞ ኸኣ ብስሞም ዓመት ዓመት ከኣ መጽባዕና ንሕድሰሉ 20 ሰነ ድብል በዓል ኣለና። ትማሊ 24 ጉንበት ኩሉና ክንስዕስዕ ውዒልና። ኩሉና ክንስዕስዕ ከለና ግን ከምቲ ኩሉ ግዜ ዝብሎ ኣብዚ ክልተ ንምቀሎ ነዚ ገጽና። በዚ 20 ሰነ ከም ዘሎ ንምንታይ ንስዕስዕ ኣለና? ስለምንታይ ከ ሳዕሲዕና? ንኽንስዕስዕ ዝገበሩና ግን 20 ሰነ ድብል ብድሕሬትና ክነቐምጠሉ ኣለና ድብል ኣምር ኣሎ ኩሉ ግዜ። እምበኣር ንሕና ኣብዚ ዘለናሉ ወርሓት፣ ወርሓት 20 ሰነ፣ ነዞም ንስለይን ንስሌኹምን ንህላዌን ንህላዌኹምን ንርሓዋናን ንህላዌናን ንልእላውነትናን መዋእ ዝተኸፍሉን ዝኽፈሉ ዘለዉ ኣነን ንስኹም እናተዛረብና ነዚ ሃገርን ነዚ ህዝቢ ዝን ብምንታይ ኢና ንድብሶም እዩ። ደበስ ኣብ ፌስቡክ፣ ደበስ ኣብ ዩቱብ ድዩስ ወይስ ብግብሪ? ግብሪ ክንብል ከለና ከመይ እዩ? ኣፋውን ተግባራውን በበይኑ ክልተ ርእስታት ዘይራኸብ እዩ። ክልተ ጫፋት እዩ። ብኣፍ ክትምጉስ፣ ብኣፍ ክትውድስ፣ ብኣፍ እልል ክትብል ኩሉ ቀሊል እዩ። ከምኡ እንተዝኸውን ነይሮም እዞም ብሉጻን ሕሩያን ኣይምኸፈልናን ነይርና። ግብሪ እንተለዎ እዩ ኩሉ ግዜ ትርጉምን ክብርን ዘለዎ። ስለዚ ንሕና ኸኣ እዞም ብሉጻን ሕሩያን ንብሎም ዘለና ኣቦታትና እዮም፣ ኣዴታትና እየን፣ ኣሕዋትና እዮም፣ ብጾትና እዮም፣ ኣያታትና እዮም። እሶም ክሓልፉ ከለዉ ንስለይን ንስሌኹምን ነዛ ሃገር እዚኣን ነዚ ህዝቢ እዝን ክብሉ እዮም። ብድሕሪኦም ዝገደፍዎም ግን ኣለዉና። ብድሕሪኦም ዝገደፍዎም ኣለዉና። እቲ ኣብቲ ግንባር ዘሎ ነቲ ሕድሮም ኣጽኒዑ ንመስዋእቲ ይቀዳደም ኣሎ። ነታ ዘረከብዎ ሪም ከይትድፈር። ንሳቶም ከኣ ከምቲ ንስኻ ዘረከብካና ኢሎም ሕድሪ ናይ ኣቦን ናይ ኣደን ሒዞም ንግንባር ንመስዋእቲ ብግንባር ሕጂ እውን ብሉጻን ሕሩያን ንኸፍልን ይኸፈሉን ኣለዉ። ኩሉ ግዜ ሰብ ክኸይድ ከሎ ግን ብድሕሪኡ ኣደ ገድፍ፣ ኣቦ ገድፍ፣ ውላድ ገድፍ እዩ። መብዛሕትና ክብርታትና ጥራሕ ነቶም ዝተሰውኡ ጥራሕ ኢና ንወስዶ። ዝተሰውአ ጥራይ ግን ኣይኮነን። እንታይ ደኣ ክኸብር እንተኾይኑ ግን ዘኽብር ናቱ ግን ሕግታትን ክብርታትን ግን ኣሎ። እሱ እንታይ እዩ? ሕድሪ ሰማእታት ምስካም ክንብል ከለና ኣብ ውሽጢ ሃገር ብግብሪ፣ ኣብ ደገኸ ብሞራላዊ ደገፍ እዩ። እዚኣ ኩላህና ምናልባት ኣብዚ ፌስቡክ ናይ ሓደ ስዉእ፣ ናይ ሓንቲ ስውእቲ ክንልጥፍ ቀሊል እዩ። ሕድሪ ናይ ስዉእ ምትግባር ግን ደቆም ደቅና ምዃኖም፣ ኣዲኦምን ኣቦኦምን ኣዴናን ኣቦናን ምዃኖም ግን ኩላህና ኣብ ተግባር ነውዕሎ ማለት ግን ኣይኮነን። ካባይ ጀሚርኩም ካባይ ዝሰነፈ ሰብ የለን። ሰነፍ እየ ኣነ። ኩላኹም ከማይ ከም ዝኾንኩም እኳ እየ ዝፈልጥ። ምናልባት ግን ሓደ ክልተ ግን ብሉጻን ሕሩያን ከም ዘለኹም ግን ኣይዝንግዕን እየ። እዛ ሃገር እዚኣ ክንብል ከለና ብሉጻን ሕሩያን ዝተኸፍሉላ፣ ብሉጻን ሕሩያን ከኣ ንስሊኣ ኢሎም ዝተወልዱን ዝውለዱን ግን ከም ዘለዉ ግን ምዝንጋዕ ግን የለን። ወዲ ስዉእ ነኽብር ኣለና ዶ? እወ ዝብል ቃል እንተሎ ብኸመይ መገዲ ኢና ነኽብሮ? ኣደ ስዉእ ነኽብር ኣለና ዶ? እወ ዝብል ቃል እንተኾይኑ ብኸመይ መገዲ ኢና ነኽብራ ዘለና? ኣቦ ስዉእ ነኽብር ኣለና ዶ? እወ እንተኾይኑ ቃልና በየን መንገዲ፣ በየናይ ዓንቀጽ፣ ብኸመይ ኣገባብ ኢና ነኽብራን ነኽብሮምን ዘለና? ጓል ስዉእ ትኸብር ኣላ ድያ? ብኸመይ ኣገባብ እያ ትኸብር ዘላ? ብኣፋዊ ድዩ ብተግባራዊ? ነፍሲ ወከፍ ኤርትራዊ ንነፍስና እንተሓቲትናዮ ኣብ ተግባር ውሑድ እዩ ዘሎ። እንታይ ደኣ ኣብ ኣፋዊ እምበር ኣብ ተግባራዊ እንተኾይኑ ነፍሲ ወከፍ ኤርትራዊ ሓደ ዓቢ እንግድዓ ሰብ ኣርዑት ኣለዎ ኣብዚ። 200,000 ሰማእታት እንተለውና፣ 300፣ 400 ዝኾኑ ስድራ ቤት ግን ኣለዉ ኣለውና። እቲ መንግስትና ብግቡእ እኮ ዋዕላ ይኣሊ እንተሎ በቲ ዓቕሙ፣ ግን ምስዚ ዘሎ ኩነታት ናይ 21 ክፍለ ዘመን ሃልክታት ኩሉ ክቡር እዩ ዘሎ። ኣብ ኤውሮጳ ይኹን ኣብ ኣሜሪካ፣ ኣብ ኣፍሪቃ ኩሉ ክቡር እዩ። ምስዚ ዘለናዮ ዓለማዊ ኩነታት ማለት እዩ። ስለዚ ኣብዚ ዓውሎማ ዘለናዮ ኩነታት ደገፍ ናይ መን ከድልዮም እዩ? ናተይ ናትኩምን እዩ ደድልዮም፣ ብፍላይ ኣብ ዲያስፖራ ዘለና። ስለዚ ሕጂ ንስዉእ ተሰዊኡ ኢልካ ፖስት ምግባር ዘይኮነ፣ ክንደይ ደቂ ገዲፉ እሞ ኣነ ሓላፍነት ክወስድ እየ ዝብል ግን ኣለና ድዩ? ኣለኹም ዶ ወይስ ኣለና ዶ? እንተለና ጽቡቕ፣ እንተዘየለና ግን እሱ እዩ እቲ ብግብሪ ምድባስ ዝበሃል። 20 ሰነ ስእልታት ኣምጺኻ ምንባዕ ምብካይ ኣይኮነን። ሓበን ናቶም እዩ፣ ሓበንና ናትና ኸኣ እዮም። ግን ነቶም ሓበን ናትና ዝኾኑ፣ ሓበን ናቶም ዝኾኑ ኸኣ ደቂ ገዲፎምልና ኣለዉ፣ ስድራ ገዲፎምልና ኣለዉ። ኣብ ምሕብሓቦምን ኣብ ምእላዮምን ከመይ ኣሎ ኣገባብ ናትና? ምናልባት ኣብ ዝሓለፈ ዓመት፣ ክልተ ዓመት፣ ነፍሲ ወከፍ በቲ ዓቕሚ ናትና ህዝብና ኣዋጺኡ፣ ንስድራ ሰማእታት 4,000፣ 5,000 ንሰድድ ኢና በቲ ደሎ። ከምቲ ዝደለናዮ ኣይከደን ግን። ከምቲ ዝደለናዮ ኣይከደን። ኩሉ ግዜ ዘራጊ ማይ እንከሎ ጽሩይ ማይ ነይስተ ዝብል ምስላ ኣቦታት እዩ። ንዓና ክተሓባበሩና ዝኽእሉ ኣብ ቤት ጽሕፈታት ዘለዉ እዮም። ብፍላይ ኣብ ቆንስላትን ኣምባሳደራትን ዘለዉ። ነቲ ምትሕብባር ግን ከምቲ ዝድለ ከይዱ ዶ ኣይከደን? እንታይ እዩ እቲ ደይከደ? ሕጂ ኩሉ ግዜ ህዝቢ እንታይ ይደሊ? ሞሳ ደሊ። እዚ ድሃብኩምና በጺሑስ ከምዚ ኮይኑ፣ ህዝቢ ከምዚ ስለ ዝገበረ ከምዚ ኸኣ ይገብር ኣሎ። ሞሳ ደሊ ኩሉ ግዜ። ምኽንያቱ ዋላ እቲ ድልምን ከምዚ ኸማይ ከምዚ ኸማኹም ኣብ ሶሻል ሚድያ ዘለና ኸኣ ሃቡና ክንብል እንተኾይንና፣ እወ እቲ ዝሃብኩምና ኸኣ ኣብ ግብሪ ክነውዕሎ ኣለና። ኣብ ከምዚ ዕንቅፋት፣ ብፍላይ ኣብዚ ዝነበረ ዓመት ክልተ ዓመት ኣዝዩ ዕንቅፋታት ኣጋጢሙ ስለ ዝነበረ፣ ካልእ ፕሮሰስ ግን ምጥቃም ኣዝዩ ኣገዳሲ እዩ። ምኽንያቱ ሓደ መገዲ እንተጸኒሕካ ሓደ እምኒ ንዕኡ ተኣሊኻ ምሕላፍ ዝበሃል ኣሎ። ናይ ነፍሲ ወከፍ ሓላፍነትና ግን ሓሓደ ስድራ ሕማቕ ከምዚ ኸማይ እንተሎ ሓደ ዘይረብሕ ኤርትራዊ ሓንቲ ስድራ ቤት ክሕዝ ኣለዎ። እወ፣ ነታ ስድራ ቤት ክጥውር ኣለዎ። ኣደ ድያ ደላ ነታ ኣደ ክጥውር ኣለዎ። ኣቦ ድዩ ደሎ ነቲ ኣቦ እውን ክጥውሮ ኣለዎ። ጓል እንተላ፣ ወዲ እንተላ፣ ከምዚ ኸማይ ሓደ ዘይረብሕ እንተሎ፣ ሓንቲ ስድራ ቤት ክሕዝ ኣለዎ። እዚ መንግስቲ ድፈልጦ፣ እዚ ኣደይ ትፈልጦ፣ እዚ ኣቦይ ድፈልጦ ኣይኮን። ናይ ሕልና እንተኾንካ፣ ንስኻ ነዴኻ ሕተታ፣ ነቦኻ ሕተቶ፣ ንሓውኻ ሕተቶ፣ ንሓትነኻ ነሞኻ ሕተታ። መን ኣላ ሰይቲ ስዉእ ኣብቲ ጥቓኺ? መን ኣሎ ኣቦ ስዉእ ኣብ ጥቓኻ? መን ኣላ ጓል ስዉእን ወዲ ስዉእን ኣብ ጥቓኻ ኢልካ ምሕተት ክህቡኻ እዮም ቴሌፎን። ሳላ ቴክኖሎጂ ድውል ኣቢልካ፣ ኣነ ኣደይ እንዲኺ በላ ነታ ኣደ እንተኾይና፣ እስኻ ኣቦ ኢኻ እሞ ኣቦ ኣነ ኸኣ ውሉድካ እየ። ስለዚ ከምቲ ነደይን ነቦይን ዝኣልዮም ስጋዕ ዘለኹ ክኣሊ እየ ኢልካ መጽብዓ እንተፈጺምካ፣ እዚ ብግብሪ ምትግባር እዩ። ነታ ጓል ወይ ነቲ ወዲ ኣምህሮ፣ ኣምህራ፣ ኣብቲ ድብጻሕ ኣብጽሓዮ፣ ኣብጽሓያ። ትምርዖ፣ ድምርዖ ተኾይኑ ኣመርዕዎ። ከምቲ ንስኻ ነዴኻ፣ ነቦኻ፣ ንደቅኻ ትገብርሎም። እዚ ብግብሪ ምትግባር። ኣብዚ ምስ ቁንቋን ፖስት ምግባር፣ ስእሊ ናቶም ምግባር፣ ወይ ከምዚ እንድሕር ኢልካ ተወዲኡ ነገር እዩ። ናብዚኣ ካብ 19 ክሳዕ 20፣ 21 እያ ተወዲኣ። ዘይውዳእ ሓላፍነት ግን ነፍሲ ወከፍ ኤርትራዊ ክስከም ይግባእ። እዚ ኸኣ እዩ እቲ ንህላወይ ንህላወይኹምን ንሩሐይ ንሩሕኹምን ነዛ ልእላውነት ነዛ ሃገር እዚኣ ክብሉ ዝተሰውኡ ስድራ ቤት ስለ ዘለውና ነፍሲ ወከፍ ስድራና ምዃኖም እንተኣሚንና እዚ ብግብሪ ምድባስ እዩ። ብግብሪ ምድባስ ኩሉ ግዜ ናይ ነፍሲ ወከፍ ኤርትራዊ ሓላፍነት እዩ። ፍልይ ዝበለ ንሕና ካብ ካልእ ዓለም ፍልይ ዘብለና ነገር ኣሎ። ንመስዋእቲ ብዘይትካቦ ዝቀዳደም እንኮ ኣብ ዓለም እንተሎ ኤርትራዊ ጥራይ። ንኽምካሕ ኢለ፣ ንኽጀሃር ኢለ ኣይኮንኩን። ኣብ 21 ክፍለ ዘመን ወተሃደር ክቑጸር ከሎ ቅድም ደሞዝ እዩ ዝግበረሉ። ቅድም ውዕል ናይ ደሞዝ እዩ ኩንትራት። ኣብዚ ስልጡን ዓለም ይኹን ዋላ ኣብ ኣፍሪቃ ይኹን። ቅድም ወተሃደር ክቑጸር ከሎ እንታይ እዩ ዝገብር እንተኢልና፣ ወተሃደር ቅድም ደሞዝ እዩ። ኣብ ኣፍሪቃ፣ ኣብ ኢትዮጵያ፣ ኣብ ጎረቤትና እንተለኹም፣ ኣብ ሱዳን እንተለኹም፣ ኣብቲ ከባቢና ርሑቕ ከይከድና ማለት እዩ። ኣብዚ ኤውሮጳ ከዓ እሞ ወተሃደር ክትከውን ተኾንካ ክንደይ ደሞዝ ኣለካ? ቅድም ንዕኡ ክትመርጾ እንድሕር ኮንካ፣ ኣነ ወተሃደር ክኸውን እየ ወይ ወተሃደር ንዓኹ እንተኢሎምካ ደሞዝካ። እዚ ይቅድም። እዚ ሕጂ ተደልዮም ንቻይና ውሰድዎ፣ ተደልዮም ንጃፓን ውሰድዎ፣ ብዛዕባ እተን ደሞዝ እንተዘይኮይኑ፣ ብዛዕባ ፍቕሪ ሃገር፣ ብዛዕባ ፍቕሪ ህዝቢ ፍጹም ሓልዮትን ኣኽብሮትን ዘለዎ ወተሃደር ኣሎ ኢንተርናሽናል ዝብለኒ ሰብ ተሎ፣ እዚ ብወግዒ ኣነ ሓሶት ኢለ እየ ዝምልሰሉ። ኣብ ዓለምና የለን። ንሞባእ ከም መስዋእቲ ኤርትራዊ ግን የለን። ሰብ ክርእየለይ ኢሉ ይኮነን ኤርትራዊ ንመስዋእቲ ድቀዳደም። ሰብ ክሰምዓለይ ኢሉ ወይ ከዓ ንዝና ኢሉ ይቀዳደም። ንደሞዝ ንረብሓ ኢሉ ግን ኣይኮነን ድቀዳደም። ሪም ከይትድፈር፣ ህዝቡ ከይሰናኸል፣ ህዝቡ ከይነብዕ ከይበኪ፣ ነታ ዝተረከባ እልፊ ኣእላፋት ከፊሉ ናጽነት ከይትድፈር ልእላውነታ ንምዕቃብ ሕጂ ኣነን ንስኹም ጥራሕ እኳ ካብዚ እነርክበሉ 91 ክሳዕ ሕጂ ክንደይ ኣእላፋት ኢና ከፊልና ዘለና። እሞ ኸ ደሞዝ ኢልካ ደሞዝ የለን። ንደሞዝ ኢሉ ዝስዋእ መስዋእቲ ስለ ዘየለ። ንህላወ ሪምን ንህላወ ህዝብን ግን ከም ቅድድም ደበላ ናይ መርዓ ንበሎ ንመስዋእቲ ድቀዳደም ግን ኩሉ ግዜ ኤርትራዊ እዩ። እዚ ሕሩይ ብፁእ ዝኾነ ኩሉ ግዜ ኣነ ደፊረ ዓው ኢለ ሃዋርያ እዮም ዝብሎም ነዞም ወታደራት ናትና። ንምንታይ ሃዋርያ? ንትካቦ ንምፅወታ ኣይሉ ይኮን። እንታይ ዳ? ንነፍሲ ኢሉ። ስጋዊ ዝለበሰ ክንሱ ግን ንነፍሲ ኢሉ ከም ሃዋርያ ንመስዋእቲ ድቀዳደም ገንሸል ዝኸውን ግን ብዘይካ ኤርትራዊ ወተሃደር የለን። መስዋእቲ ክንብል ከለና ኩሉ ግዜ መስዋእቲ ጥራሕ ካብዛ ዓለም ምፍላይ ኢልና ንወስዶ ብዙሓት ሰባት ክንህሉ ንኽእል ኢና። ስንፍ ድበልና። መስዋእቲ ጥሜት ኣሎ፣ መስዋእቲ ዕርቃን ኣሎ። መስዋእቲ ኣብዚ ቅድሜኻ ጥብስን ቢራን እናተሰተየ ሓለዋ ሃገር ወፂኻ ኣብ ኣስመራ ወይ ከዓ ኣብ ካልእ ከተማታት ከለኻ ግን ንስለ እዚ ሃገር እንዳጨነወካ ትኸይድ። ከይትሰቲ ገንዘብ የለን፣ ከይትበልዕ ገንዘብ የለን። እዚ እውን ካብቲ መስዋእቲ ኣብ ጉድጓድ ካብኡ ንላዕሊ መስዋእቲ እዩ። ሰብ እናጨነወ እናረኣዮን መስዋእቲ ዝኸፍል ሩሕ ከምዚ ዓይነት ኣብዛ ዓለም ኣሎ ዝበሃል የለን። ስለዚ ነዚኦም ሞባእ ዝተኸፍሉልና፣ ሞባእ ዝኽፈሉልና ዘለዉ ደቆምን ደቂ ደቆምን ሲ መን እዩ ሓላፍነት ክወስድ? ኣነን ንስኹምን ጥራሕ ኢና። ከምቲ ንሳቶም ንዝናን ሰብ ክፈልጦምን ሰብ ክብለሎምን ክሪአሎምን ደይኮኑ ድቀዳደሙ ንመስዋእቲ፣ ንሕልናኦም ክብሉ ስለ ዝጎዩ ብሕልናና እስኪ ነፍሲ ወከፍ ከምዚ ኸማይ ሓደ ሕምቕ ዝበለ እንተሎ ሓንቲ ስድራ ቤት ስውኣት ንሓዝ። ኣበይ እሞ ክንረኽቦም ኢና? ኤምባሲ መዓስ ክበና? ኤምባሲ ዋላ እንተሃበካ በቲ ስኬጅዋል ናቶም ድሕሪ ዓመት ክበካ እዮም፣ ድሕሪ 2 ዓመት ክበካ እዮም፣ ሪጋ ተጸቢኻ ኢኻ። እዚ ግደፎ። ካብ ኤ ስጋዕ ዜድ፣ ካብ ቀዳማይ ምዕራፍ ስጋዕቲ መወዳእታ ምዕራፍ ኣነ ካብዚ ስጋዕቲ ሃገር ከይደ ጎየሉ። ኣብዚ መንጎ ዘሎ ኣሰራርሓ ግን ብግቡእ ዝሰርሕ ልኡኽ ኣሎ ድዩ ኢልካ ክትዛረብ ኣዝዩ ኣሰካፊ። እንታይ እዩ ኣሰራርሕኦም? እንታይ እዩ ሕልንኦም? እንታይ እዩ ኣገባቦም እንተኢልካ፣ ኣነ ካብ ቀደመይ ዓው ኢለ ዝዛረበሉ እዩ። ኤርትራዊ እንተኾይኑ ኣብዚ ውሽጢ እንተሓሪድካስ ኤርትራ ክትርከብ ኣለዋ። እዚ ደም ዋላ ክወፅእ ከሎስ ደም ኤርትራ ክኸውን ኣሎ። ከምኡ ዝብሉ ግን ኣለውና ድዮም እንድሕር ኢልና፣ ብፍላይ ኣብ ሰራሕተኛታት እንድሕር ርኢና ኣብዚ ገለመለ ኣሰካፊ እዩ። ኣብ ቀዳማይ ዓለም ተሰዲድካ ቁሩብ ቁራቦ ናይ ሰማእታት ክብርታት ጥራሕ ብኣፍካን ጥራሕ እንድሕር ትምድረሉ ኾንካ ዋጋ የብሉን። ዋጋ ክህልዎ እንተኾይኑ ግብሪ ክዓይ ኣለዎ። ብግብሪ ከዓ ንሕና ካብ ዝውፅእ ኢልና ናይ ነፍሲ ወከፍ ኣብ ጎረቤትና ደሎ ኣደ ስዉእ፣ ኣቦ ስዉእ፣ ጓል ስዉእ ነዕቢ፣ ንሓብሕብ፣ ንእለ፣ ነደይ፣ ንዓርከይ፣ ንዓርክኻ ንደውል ቴሌፎን። ርግፀኛ እየ ከም ትረክብ። ምስ ረኸብካ ከዓ ኮንታክት ግበር ምስኦም። በዛ ሎሚ ደላ ዕለት ብሕልናኻ ሓደ ሓላፍነት ኣርዑት ተሰከም፣ ተሰከሚ፣ ንሰከም ኩላና። እዚ እዩ ደበስ ዝበሃል። ደበስ ኣፋዊ፣ ደበስ ኣብ ፌስቡክ ማስ ሜድያ መሸቀጢ ዋጋ የብሉ። ሕስብ ነብሎም እሞ ንመራመር። ኩሉ ኣብዛ ዓለም ዝነብር ብሕልና ጥራሕ ክነብር ዝብል። ሕልኑ ጽቡቕ ዝገብር እንተኾይኑ ተሓጒሱ እዩ ዝነብር። ሕልኑ ሕማቕ ዝገብር እንተኾይኑ ኩሉ ግዜ እናነብኸየን እናበነበዐን እዩ ዝነብር። ኣብ ዝኾነ ማሕበራዊ ህይወት ናቱ። እዚ ንሕና ዘለናዮ 21 ክፍለ ዘመን ብኣፎም ዝምድሩ፣ ብኣፈን ዝምድራ ኣፈ ጨለ እሳቶም እዮም ቀዳማት ኣብቲ ስተጅ ዝጸንሑኻ። ኣብ ተግባር እንተመጺኻ ነዛ ሕንቅል ሕንቅሊቶም ነዛ ሃገር እዚኣ ዘይቅጥቀጡላን ዘይቅጥቀጣላን ኣብኡ ጸንሑኻ። ሕጂ እዚ እንታይ እዩ ካልእ ኣርእስቲ። ክሓሚ ወይ ከዓ ወይ ንምንታይ ከምኡ ኮይኑ ኢልና ኣይኮንናን ንዛረብ። ብሕልና ምንባር፣ ብሕልና ምግባር እቲ ኣብ ዓለም ዝበለጸን ዝሃብተመን ሕልና እዩ። ሰብ ሃብቲም ኣይኮነን ንሰብ ድሕግዝ፣ ሕልና ጥራሕ እንተለዎ እዩ። ብሕልንኡ ኩሉ ግዜ ሃብታም እንተኾይኑ ሰብ ኩሉ ኣለዎ። 10 ቅርሺ ንመዓልቲ እንተላትካ፣ 3 ቅርሺ ንሓደ ብሕልና ክትሕግዞ እንተሂብካ፣ እቲ 7 ቅርሺ ንዓኻ እኹል እዩ። ብሕልናኻ ትገብሮ ኸዓ ኩሉ ግዜ እናተሓጎስካ እዩ ደንብረካ። ስለዚ ኩላህና ኤሪትራውያን ኣብዚ ዲያስፖራ፣ ኣብዚ ምዕራብ ሃገር ዘለና፣ ከማና ዝህብትም ኣሎ እንተኢልኩም ከዓ ሰብ የለን። ክንውለድ ሃብታማት፣ ክንመውት ከዓ ሃብታማት። ኦ፣ ናትና ከምኡ እዩ። ትዕድልቲ ናይ ፈጣሪ ኸዓ እዩ። ናተይ ናትኩም ትዕድልቲ ደይኮነ፣ ናይ ፈጣሪ ትዕድልቲ እዩ። ከም ኤሪትራዊ ተሰዲዱ ሃብታም የለን። ደይሰራሕናዮ ገንዘብ ንበልዕ፣ ደይሰራሕናዮ ቤት ንነብር፣ እዚ ጸጋ ናይ እግዚኣብሄር እዩ። እንተቕሊብናሉ እዚ ጥራሕ ከማን እኹል እዩ። ካብዚ ዘለካ ተማቒልካ ብላዕ እንድሕር ዝብል ኮይኑ ፈጣሪ፣ ተማቒልካ ኸዓ ንሕልናኻ ዝዕግበካ ኣይኮነን። ሰብ ክፈትወካ፣ ክትፈትወካ ኣይኮንካን ንሰብ ትሕግዞ። እንታይ ዳ? ብሕልናኻ ክዕግበካ ዝኽእል ሓግዝ። ፈጣሪ ክሕጎስ እንተኾይኑ ብሕልናኻ ዝዕግበካ ሓግዝ ከዓ ስራሕ። ኩሉ ግዜ ንስኻ ኣብዛ ዓለም ኣነ ኤሪትራዊ እየ ክትብል ተኾንካ፣ ናይ ኤሪትራዊ ባህሪ ናይ ሕልና መስዋእቲ እዩ። ብሕልና ወዲ መን ኮይነ እንዳበለ ኢና መስዋእቲ ድቀዳደም። ነታ ዘረከብና ሃገር ብሕልና ኢሉ እምበር፣ ኣብ ቅድሚኡ ዝተቐመጠሉ ገነት ኣሎ ኢሉ ኣይኮነን ድቀዳደም፣ ወይ ዶላር ኣሎ ኢሉ ኣይኮነን ድቀዳደም። እንታይ ዳ? ብሕልኑ ነዛ ሃገር እዚኣ ዘረከብዋ፣ እሱ ስጋዕ ድሎ ኸዓ ከረክባ፣ መስዋእቲ እቲ ዝበለጸን እቲ ዝኸበረን ህይወቱ ክኸፍለላ እዩ ቃለ መሓላ ዝኣትወላ። ነዚ ቃለ መሓላ ዝኣተወላ ንሕና ኸዓ ቃለ መሓላ ብውሽጥና ንእቶ። ናይ ወዲ ሓወቦኻ፣ ናይ ወዲ ሓትነኻ፣ ናይ መንግስቲ፣ ናይ ኣመሓዳሪ፣ ናይ ቆንስል፣ ናይ ኤምባሲ ይኮንኩን ድዛረብ ደለኹ ኣነ። ናይ ሕልና ኤሪትራዊ። ሕልና ኤሪትራዊ ክትገብር እንተደሊኻ ሃብ ክትወሃብ እዩ። ሃብ ንመን? ነዞም ሕልና ክዕግቡና ዝኽእሉ ስድራ ሰማእታትና ንሓግዝ። ሎሚ እንዲ ደሎ፣ እወ፣ ካልእ ግደፎ። እዛ ወርሒ ካብ 24 ጉንበት ክሳዕ ሕጂ እንተዋህሊልካያ ናይ ካፌኻ ጥራይሲ 100 እኺልካ ኣለኻ። ኣየኸልካን 150 እኽሎ። ኣዋህልላ እሞ ድሕሪ 3 ወርሒ ወይ 4 ወርሒ ደይ ናትካ ምዃኑ እሞ ካሳ ኣትዎ፣ ሽዑኡ ኣውፅእ ኣቢልካ ኣደይ እስከ ሃብኒ ብቲ ከባኺ ደለኻ ዘይትስውእ ወይ ጓል ስውእ ኣደ ስውእ ወይ ወዲ ስውእ በላ። ኣውፂኻ ስደደላ። ብሕልናኻ ሃብታም ክትከውን ኢኻ። እዚ እዩ ኸዓ እቲ ናይ ሕልና ደበስ ናይ ሰማእታትና እምበር፣ ኣብዚ መፂና 24 ሰዓት ስእሎም ፖስት ጌርና፣ ኣብ ዩቱብ 24 ዓንገረር ኢልና፣ ሰማእታትና መፁ ኣለዉ፣ ንሕና ከምዚ ጌርና፣ ንሕና ኤሪትራውያን ኢና፣ ሎማዓንቲ እዛ ታንኪ እዚኣ ናትና እያ፣ ሎማዓንቲ እዚ ወታደር እዚ ናትና እዩ። ክንደይ ኣብዚ ዩቱብ ንሪኦ ዘለና። እዚ ግን ሃልኪ እዩ። ሃገር እሱ ይኮነን ዘድልያ። ሃገር ግብሪ እዩ ዘድልያ። ምዝራብ ደኣ ብትግርኛ፣ እወ፣ ኣርባዕተ ዕፅፊ ናይዞም ዝዛረቡ ኣነ ምስ ተዛረብኩ ብትግርኛ፣ ብተፈጥሮ ናተይ። ኣድራጋ፣ ካብ ሃመማ ሓኸለ ኣውፅኤ ነዞም ኩሎም ዝዛረቡ፣ በድራጋ ንኩሎም ምመለስኩሎም። ንኩሎም ከዓ ምስኦም ማዕሪኦም ምስ ተሰርዓኹ ወይ ቅድሚኦም ምኸድኩ። ግን ዋጋ የብሉን። እንተሪኢኻዮ፣ ሕሰቦ፣ ደምሮ፣ ኣውርዶ፣ ሃልኪ እዩ ግን። ንስኻ እቲ ክግበር ዝግባእ ጥራሕ ኢኻ መልእኽቲ ክተመሓላልፍ ትኽእል እምበር፣ 24 ሰዓት ክትሽቅጥ፣ 24 ሰዓት ካብቲ ሓደ፣ ካብቲ ሓደ ሳንቲም ክትኣሪ እንድሕር ትውዕል ኮንካ፣ ሃገራውነት ናትካ ባዶ። ኣበርክቶ ብግብሪ ኸዓ ንዕየየላ ነዛ ሃገር እዚኣ። ክንዓየላ እንተኾይንና ኸዓ ነቲ ዘሰከሙና ሓላፍነት ንሰከሞ። ኣብዚ ከቢድ ኣርዑት ኣለና። ኣርዑት ሰማእትነት እዩ። እዞም ሰማእትነት እዚኦም ደቆምን ደቂ ደቆምን ንሕና ክንስከም እንተዘይክኢልና፣ ንምንታይ ኢሎም ሓልፊ ኣለዉ ኢልካ እንተሓሲብካ፣ ንዓይን ንዓኻን ኢሎም። ኣነን ንስኻን እንታይ ንገብር ኣለና? ኣብ ፌስቡክ ጅግና ጅግና ኢልና ንጽሕፍ ጥራይ። እዚኣ ደኣ እሞ እንታይ ትርጉም ኣለዋ? ዋላ ጸላኢኻ ክጽሕፋ ይኽእል እንድዩ። ዋላ ጸላኢኻ ጅግና ክብለካ ይኽእል እዩ። ዋላ ጸላኢኻ ኤርትራውያን ጀጋኑ እዮም፣ ክንድዚ ከፊሎም እዮም ክብለካ ይኽእል እኮ እዩ ዝኾነ። እሱ ግን ናይ ሕልና ሓፍ በል ካብቲ ደለኻዮ ሓፍ። ዋላ ሕጂ ኣብዚ ኮፍ ኢልና ምሽ ኣለና፣ ሓፍ በል። ካብቲ ጁባኻ ዘሎ የማንካ ድዩ ጸጋምካ ኣውፅእ ኣቢልካ ቀምጦ ኣብቲ ቅድሚኻ። ሓግዛ ነታ ኣደ ስዉእ፣ ሓግዞ ነቲ ኣቦ ስዉእ፣ ሓግዛ ነታ ጓል ስዉእ፣ ሓግዞ ነቲ ወዲ ስዉእ። ካብዚ ሓሊፍካ ካልእ ኣኽብሮት ኣለዎ ስዉእ ዝብለኒ እንተሎ ሃልኪ እዩ። ወይ ህውተታ ጥራሕ እዩ። ተሲእና ኩላህና ኣብ ቀቅድሜና ዘሎ እጃምና ክነበርክት እንተዘይኮይንና ካልእ ዋጋ የብሉን። ዕዉት ሕጂ ድብገስ። እወ፣ ደቂ ሰባት ብፍጥረት ናብ ሰለስተ ኢና ንምቅት። ዕዉታት፣ ዘይዕዉታት፣ ላንጋ ላንጋ ኢና ተባሂልና ንጽዋዕ። ዕዉታት ጽባሕ ድሕሪ ጽባሕ ይብሎም ሕጂ ይብል። ስለዚ ነዛ 20 ሰነሲ እንታይ ክገብረላ እየ እንተ ኢልካ፣ ኣደ ስዋእ ሓዘላ። ነዛ 20 ሰነስ እንታይ ክገብረሎም እየ? ብእግርኻ ክትከዶ ጥራሕ ደይኮንካ፣ ብግብሪ ኢድካ ዘርግሓላ ነቦ ስውእን ጓል ስውእን ኣደ ስውእን። ኣኽብሮም ከኣ። ኣኽብረን ከኣ። ጓል ስውእ እንዳዘለፍካ፣ ወዲ ስውእ እንዳዘለፍካ፣ ኣደ ስውእ እንዳዘለፍካ፣ እዚ ይኮነን ሕድሪ ሰማእታት ወይ ኤርትራውነት ተቐባልነት ዝበሃል። ኣኽብሮም ከም ደቅኻ፣ ኣኽብረን ከም ኣዴኻን ኣቦኻን ኣኽብሮም። እዚ እቲ እንኮ ደበስ ናይ ሰማእታት ዝበሃል። ገለገሌና ስድራ ሰማእታት ወይ ከኣ ደቂ ሰማእታት ብኣፍና ብተግባር ግን ደይ ነኽብር ኣለና። ኣብ ምጽራፍ ናቶም፣ ኣብ ምውንጃል ናቶምን ናተንን ንውዕል ከኣ ክንደይ እልፊ ኣላፋት ኣለና። ክብርታት ዝበሃል ዘይብልና። ብየን ደኣ ኢኻ እሞ ንስውእ ተኽብሮ? ብየን ደኣ ኢኻ ንስውእ ተኽብራ? ጓል ስውእ ኣየኽበርካን፣ ወዲ ስውእ ኣየኽበርካን፣ ኣደ ስውእ ኣየኽበርካን፣ ኣቦ ስውእ ኣየኽበርካን። ብምንታይ ተኽብሮ ንስውእ ንስኻ? ብስእሊ፣ ብምቅንባር? ኣኽብራ። ከይትነብዕ፣ ከይነብዑ፣ ከይዝኽትሙ ንሓግዞም፣ ንሓብሕቦም። እዚ እቲ እንኮ ውርሻ ወይ ከኣ ተግባር ናይ ሰማእታት ደበስ ዝበሃል። ባንዴራ ተኸዲንካ ምስዕሳዕ እንድሕር ነይሩ፣ እወ፣ ባንዴራ ተኸዲንካ ኸኣ ኣብዚ ሓላፍነት ሰከም ኣለካ፣ ተቐበሎ። ሰከም ከኣ ክስቶ ደይበለትኒ፣ ክስቶ ደይበሉኒ፣ ደይዋጻእኹ፣ ደይዋጻእና፣ ግደፎ፣ ንግደፎ ኸኣ ኣብዚ ሰዓት እዚ። እንታይ ደኣ? ንስኻ ሕተት እሞ ኣብቲ ከባቢኻ ርግጸኛ እየ ጓል ስውእን ኣደ ስውእን ከም ትረክብ። መምሃሪ ትደሊ እወ ሓግዛ ምህራ፣ ኣብቲ ድብጻሕ ኣብጽሓያ። እወ። ትእለት ዘላ ኣሪጋ እወ ሃባ፣ ንሽኮሮምን ዝኸውን ሓግዛ ወርሓዊ። እዚ እዩ ደበስ ናይ ሰማእታትና። መብዛሕትና ኤርትራውያን ብሃገራውነት መንነትናን ብታሪኽናን ንሕበን ኢና። ሓበን ሰማእታትና ግን ንገብር እንዲና እንተኢልና ካባይ ጀሚርኩም ኣይንገብርን ኢና ከምቲ ድድለ። ዋላ እንተገበርና ኣይንገብርን ኢና ከምቲ ድድለ። ንሕና ዓጸፌታ ክንገብር ይግባና። ኣደ ኣላትካ ወምስ ኣዴኻ ሰይቲ ስዋእ ሓዝ። ጓል ስዋእ ሓዝ። ኣቦ ስዋእ ሓዝ። ወዲ ስዋእ ሓዝ ምስ ኣዴኻ፣ ምስ ኣቦኻ፣ ምስ ሓትነኻ። ንጽድቂ ኢልካ ግን ከይትገብሮ እዚ ንሕልና። ንስኻ ነዛ ሃገር እዚኣ መዋእ ዝተኸፍሉ ኣነ ኸ እንታይ ከበርክተላ ኣለኒ ነዛ ሃገር እዚኣ? እወ፣ ክተበርክተላ እንተኾንካ ምእላይ ጥራይ። ነቲ ዝገደፍዎ ስድራ ቤት ምእራይ። ኣቦኻ እንተመይቱ ሓላፍነት ኣቦኻ ጥራሕ ኢኻ ክትስከም ዘለካ። ነብሲ ወከፍ ብተፈጥሮና ከምኡ ኢና። ኣዴኻ እንተመይታ ሓላፍነት ኣዴኻ ኢኻ ክትስከም ዘለካ። ኣቦኻ ተሰኪምዎ ዝነበረ ኣርዑት ሓዞ። ኣቦኻ እንታይ ይገብር ነይሩ? ንኹሉ ሓዞ። ስለዚ ስዉእ ተሰዊኡ እንታይ ሓላፍነት ከም ዘለካ ፍለጦ። ኣደላ ኣቦላ። ስለዚ ኣብ ከከባቢና ዘሎ ስድራ ሰማእታት ወይ ኣብ ነንፈልጦም ወይ ንሓደ ዓርክኻ ነስመራ ደውል። ብኣጋጣሚ ትፈልጦ ዓርክኻ፣ ኣታ ክስቶ ከመይ ኣሎ፣ ከመይ ኣሎ ኢልካ ጥራሕ ደይኮንካ፣ እስኪ ኣብቲ ጥቓኻ ደላ ኣደ ስዉእ ጓል ስዉእ እስኪ ንገረኒ። ቴሌፎና እስኪ ምጻለይ። ኣነ ርግጸኛ እየ ሽዑ ክበካ እዩ እንዳተዛረብካ ኣለዎ። ኣላ እንድያ ሰይቲ ክስቶ ጓል ክስቶ ክብለካ እዩ። ምኽንያቱ ቤት ከፈተት እዩ ናይ ሰማእታት ናትና። ቤት ከፈተት እንድሕር ኮይኑ፣ እዚ ቤት ከፈተ ኸዓ ኣብዚ ዘለና ክንኣሊ ክንቅበል ሓላፍነት ይግባአና እዩ። ኤምባሲ ዲሃበኒ፣ ቆንስል ዲሃበኒ ኢልካ ከይትጽበ ግደፎ። እዚ ሃልኪ እዩ። ዓይናሉ፣ ሰሪሕናሉ፣ ከምቲ ዝድለ ግን ኣይከደን። ካልእ ኣካይዳ ግን ንቐይር። እምኒ ኣለካ፣ ነቲ እምኒ ንምንታይ ዓጺኻኒ ትብሎ? ነጢርካዮ ወይ ከኣ ኣላጊስካ ሕለፎ። ስለዚ ንሕና ከምቲ ዝኾነልና ኣይከደን፣ ወከም ዝኾነልና ግን ንግበር። ንሕና ብኣካል ንሕና ክንውደስ ክንምስገን ኢልና ደይኮንና፣ ብሕልናና ግን ዋላ ኣነ ንዓይ ሃቡኒ እንድሕር ኣምጻልና ቴሌፎን ጸገም ኣለና፣ ንሕና ንፈልጦ ይብልና ናብ ኤርትራ ተልኩምኒ፣ ዋ፣ ደውሉለይ ናባይ፣ መሰጅ ግደፉለይ። ኣድራሻኹም ግደፉለይ፣ ሸረር ኣቢለ ናይ 20 30 ሰብ ክበኩም ኣነ። ደዊልኩም ኮንታክት ግበርዎም፣ ሽዑ ኸኣ ትሕግዝዎም። እዚ እቲ ደበስ ትበሃል እምበር፣ ንሕና ጥራሕ በዚ ኣምጺእና፣ ኣብዚ 20 ሰነ ሽምዓ ወሊዕና፣ ነቢዕና፣ ተኣኪብና፣ ደበስ ናይ ሰማእታት ከምኡ ይኮነ። ደበስ ናይ ስዉእ ብግብሪ ምዕያዩ፣ ብግብሪ ኸኣ ነፍሲ ወከፍ ሰብ ሓሓደ ሰብ ክሕዝ ኣለዎ። እንተኽኢልካ ክልተ ሓዝ፣ ሰለስተ ሓዝ፣ ኣርባዕተ ሓዝ። ግን ነቶም ትሕዞም ከም ኣደን ከም ኣቦን ከም ሓው ጥራሕ ገንዘብ ኣይኮንካን ትሰደሎም። መብዛሕትና ጥራሕ ገንዘብ ሰዲድና ክንድዚ ስድራ ሰማእታት ከምኡ ይኮነን። እሱ ጥራሕ ዲኻ ትገብረላ ነዴኻ፣ እሱ ጥራሕ ዲኻ ትገብረሉ ንወድኻ፣ እሱ ጥራሕ ዲኻ ትገብረላ ንጓልካ። ደውለላ፣ ኩነታታ ፍለጥ፣ ደውለላ፣ ፍቕሪ ናትካ ሃባ፣ ሃቦ፣ ሃባ ኸኣ ነታ ኣደን ነቲ ኣቦን ነቲ ውላድን። እዚ እዩ ከኣ እቲ ውርሻ ዝበሃል። ጥራሕ ገንዘብ ነዴኻ ትሰደላ እንድሕር ኮንካ፣ መብዛሕትኦም እውን ኣብኡ ኣለዉ ተፈጥሮ። ሰዲደላ እንደ ገለ መለ ድብሉ ኣለዉ ነዲኦም ወይ ሰዲደሉ እንደ ገለ። እዚ እኮ ኣብ ጽርግያ ዝረኸብካዮ ኣቦ ኣይኮነን፣ ኣብ ጽርግያ ዝረኸብካዮ ኣደ ኣይኮነትን። ኣዴኻ እንድሕር ኮይና ኦሪጂናል ደውለላ፣ ኣኽብራ፣ ኣኽብሮ። ንዕኡ ኸኣ ልክዕ ነቲ ወዲ ስዉእ፣ ኣደ ስዉእ፣ ኣቦ ስዉእ ንብል ነኽብሮም። ቴሌፎኖም ንሓዝ፣ ኣድራሻኦም ንሓዝ። ሕማም ክመጽእ ኽእል፣ ጸገም ክመጽእ ኽእል፣ መርዓ ክመጽእ ኽእል፣ ገለ ክመጽእ ኽእል። ኮንታክት ግበር እሞ ከም ኣደን ኣቦን ከም ሓውን ሓብትን ጌርካ ኸኣ እለዮም። እዚኣ እንተ ጌርና ነቲ ናይ ሰማእታትና ብግብሪ ደበስ እዚ ጥራይ ድድልየና። ምናልባት ሕጂ ሰማእታት ኣለውና። እወ፣ ሕጂ ኣነ ንስኹም እንዳተዛረብና ስዉኣት ኣለውና። ነፍሲ ወከፍ እዚ ጥራይ ብጅግንነት ኣይትዛረቡ፣ ጥራይ ብዓወት ኣይትዛረቡ። ዓወት ክትብል ከለኻ ዓወት ብጸሎት ጥራሕ ዝመጽእ ዓወት የለን። ዓወት ብፈኸራን ብታህዲድን ዝመጽእ የለን። ክንድዚ ማሪኽና፣ ክንድዚ ቀቲልና፣ እወ፣ ብሉጻን ሕሩያን ግን ንኸፍል ኢና። ብሉጽ ሕሩይ እናኸፈልካ፣ ንስኻ ጥራይ ዓወት እንድሕር ኣብ ኣእምሮኻ እንድሕር ተቐምጦ ኾንካ፣ ዓወት ደቂስካ ድመጽእ ዓወት የለን። ዓወት ብኣፍ ጥራሕ ድመጽእ የለን። ዓወት ከፊልካ እዩ ድመጽእ። ከምዚ ኸማይ፣ ከምዚ ኸማኹም ኣብ ብርኮም ዘተንፍሱ ዘተንፍሳ ብሉጻን ሕሩያን ከፊልና ኢና ዓወት ነምጽእ። ዝሓለፈ ናይዚ 2 ዓመት፣ 3 ዓመት ንሕና ተዓዊትና፣ እወ ተዓዊትና፣ ግን ብሉጻን ሕሩያን ግን ከፊልና ኢና። ነፍሲ ወከፍ ኤርትራዊ ኣብዚ ዝባንካ ከም ዘሎ ፍለጦ። እወ፣ ንትምክሕቲ ንጃህራ ኢልና ዘይኮንና፣ ንሕና እልፊ ኣእላፋት እንድሕር ክነጥፍእ ኸይና፣ ብሉጻን ሕሩያን ዋላ ይውሓዱ ግን ከፊልና ኢና። ብዝኸመርናዮ ዓወት ጥራሕ እንድሕር ንጃሃር ኮይንና፣ ነቲ ዝኸመርናዮ ዓወት ግን እንታይ ከም ዝኸፈልናሉ እንድሕር ዘይንፈልጥ ኮይንና፣ ካብዚ ፌስቡክ ሓሊፉ ኣብ ካልእ ኣይከይድን። ነዚ ኩሉ እዚ ዝተኸፍለ፣ እወ፣ ብሉጽ ሕሩይ ከም ዝተኸፍሎ ግን ኣብ እንግዳዕኻ ኣሎ፣ ተሰከሙ። ደቆም ኣለዉ፣ ስድርኦም ኣለዉ፣ ንሓብሕቦም፣ ንእለዮም። ሽምዓ ወሊዕና ኣይንብከ፣ ሽምዓ ወሊዕና ኣይንሕዘን። ሓዘን ደበስ እንድሕር ኮይኑ ኩሉ ግዜ ኣብ ኣዴታትና ወይ ኣብ ኣቦታትና፣ እቲ ሓዘን ምስ ተወደ ደበስ ዝበሃል ኣሎ። ኣደ ትቑነን እያ ክትድበስ ከላ፣ ኣቦ ክዳን ይቕይረሉ እዩ ክድበስ ከሎ። ንሕና ኸኣ ስድራ ሰማእታት ንድብስ። እወ፣ ኣደ ክትቁነን እንተኾይና መቑነኒ የድልያ። ኣደ ክትክደን እንተኾይና መኽደኒ የድልያ። ኣቦ ክክደን እንተኾይኑ መኽደኒ የድልዮ። ኣቦ ውላድ ክድበስ እንተኾይኑ የድልዮ ንዑ ኸኣ። ኣብ ትምህርቲ ዝኾነ ነገር ጸገም ከይምጽኦ፣ ኣብ ገለ ዝኾነ ህይወቱ ዝኾነ መሰናኽል ከየጋጥሞ፣ ስለዚ ንድብሶም። ደበስ ሰማእታት እዚ እንተዘይኮይኑ፣ ኣብዚ ሙዚቃ ወሊዕና፣ ኣቀናቢርና፣ ስእሎም ኣቕሪብና፣ ዋላ 24 ኣብዚ ፌስቡክ ሌሌ እንተንብል፣ ኮንቱ ናይ ኮንቱነት ጥራሕ እንተዘይኮይኑ ዋጋ የብሉን። ዋጋ ክህልዎ እንተኾይኑ፣ ኣብ ግብሪ ክንድብስ እንተኾይንና ኸኣ፣ ካብዛ ሕጂ ሰዓት ደቂቕ ደለናዮ ሓፍ ኢልና ንስድራ ሰማእታት ነብሲ ወከፍ ኣነ ሕማቕ እየ እሞ፣ ሓንቲ ቆልዓ ክሕዝ እየ፣ ሓንቲ ኣደ ክሕዝ እየ፣ ሓደ ሓው ክሕዝ እየ፣ ወይ ሓንቲ ሓብቲ ክሕዝ እየ በል። እዚኣ እንተ ገይረ፣ እንተ ጌርኩም ኢና ደበስ ንድብሶም እምበር፣ ኣብዚ ፌስቡክ፣ ኣብዚ ዩቱብ ዓንገረር ምባል ንኤርትራዊ ደበስ ይድብሶ እየ ድብለኒ ሰብ እንተሎ፣ ምስ ግዜኻ ኣይትጻወት ጥራሕ ኢኻ ትብሎ። እወ፣ እዚ ሕልሚ ክንሱ ግን ኣይጥዕመናን እዩ ጥራሕ ንበሎ። ስለዚ ንሕና ኤርትራውያን ሕጂ ብፍላይ እቲ ኣነ ድብለኩም ዘለኹ ከም ኣካይዳ ንጥቀመሉ ኣብ ከባቢና ደሎ ንዓርክና ንሓውና እሞ ንደውል፣ ሽዕኡ ኣደ ስዉእ ክንረክብ ኢና፣ ሓብቲ ስዉእ ክንረክብ ኢና፣ ንሓግዛ፣ ንሓብሕባ፣ ትምርዖ ተኾይና ነመርዕዋ፣ ትመሃር ተኾይና ነምህራ፣ ትእለ ተኾይና ኣደን ኣቦን ከኣ ንእለዮም። እዚ እዩ ደበስ ሰማእታትና ዝበሃል። ንሕና ክንብል ከለና፣ ንሕና ደብል ታሪኽ ኣለና። ታሪኽና ኸኣ ንጹር እዩ። ንዓይ ደይኮነ ንዓኹም ድብል እዩ። ኣነ ደይኮነ ንሕና ድብል እዩ። ታሪኽና ንጹር እዩ። ንስኻ ጽናሕ ኣነ ክሓልፍ ዝብል እዩ። እዚ ታሪኽና ኤርትራዊ። ንምንታይ ጽናሕ ብለካ ኣሎ ግን? ጸኒሕኻ ክትጣቕዕ ጥራሕ ኢሉ ግን ኣይኮነን። ጸኒሕኻ ክትስዕስዕ ጥራሕ ኢሉ ወይ ከተውሪ ኢሉ ግን ኣይኮነን። ግብሪ ክትድብሶም ኣሎ ነቶም ዝተረፉ ስድራ ቤት። እዎ፣ ጽናዕ ኣብ ዕላማኻ፣ ጸኒዕኻ ኸኣ ናይቲ ዝሓለፈ ስዉእ ወይ ናይ ዝሓለፈት ስዉእ ስድራ ቤት እለ። እዎ፣ እዚኣ ጥራሕ ኢና ክንገብራ። ስለዚ ኣነ ክጸንሕ እሞ ንስኻ ሕለፍ እንተ ዝብለካስ እንታይ ዲኻ ክትብሎ? ክትከይድ ኢኻ። ንሱ ግን ከምኡ ይበለን። ንስኻ ጽናሕ ኢሉ። ምኽንያቱ እቲ ሓላፍነት ከቢድ ምዃኑ ፈልጥ እዩ። ከሎ፣ እወ፣ ዝገብሮ ነገር የለን። ኣደ ስዉእ ትእለ ከም ዘላ ፈልጥ እዩ። ኣቦ ስዉእ ከም ደእለ፣ ስድራ ስዉኣት ትእለዩ፣ ናይ ብጾቶም፣ ናይ ዕሩኻት፣ ናይ ኩሎም እዚኦም ኣብዚ እንጉድዑ ስለ ዘሎ፣ ካብ ነዚ ምስካም እወ፣ ሕጅን ንሓዋሩን ምሕላፍ ሕሸኒ እሞ፣ እስኻ ጽናሕ፣ ኣነ ዓቕሚ የብለይን እዩ ድብለካ ደሎ። ካልእ ትርጉም ደሎ ኣይኮነን። እወ፣ ኣነ ካብዚሲ ምሕላፍ ሕሸኒ። ነዚ ለዋህ ህዝቢ ምሕላፍ ሕሸኒ። ሕማቕ ነገር ክርኢ ኣይደልን። እንታይ ደኣ መስዋእቲ ጥራይ። ናትካ መስዋእቲ ክርኢ ደሊ፣ ናተይ መስዋእቲ ስኻ ርአ፣ ግን ብድሕረይ ከኣ ዓወት ንሓፋሽ ክትብል እንተልካ፣ ሓፋሽ ክዕወት ተኾይኑ ብመደረ፣ ብሓሶት፣ ብለይለይ፣ ብገለመለ ኣይኮነን። ስለዚ ብፍላይ ኣብዚ ሕጂ 20 ሰነ ደለናዮ ረዚን ካብቲ ድረዘነ በዓል ስለ ዝኾነ፣ ነፍሲ ወከፍ ኤርትራዊ እጃሙ ክገብር እንተዘይክኢሉ፣ እዚ ምዝራብ፣ እዚ ምስዕሳዕ፣ እዚ ምውዳስ፣ ኣብዚ ፌስቡክ፣ ኣብዚ ዩቱብ ሌለ ምባል ዋጋ የብሉን። ስለዚ ነፍሲ ወከፍ ኤርትራዊ ሓላፍነት እንተደሊኻ፣ እወ፣ ኩሉ ናብ ኤርትራ ደውል። ሕጂ ኣነ እናተዛረብኩ፣ ዋላ እቶም ትሰምዑ ዘለኹም ደውሉ። ቴሌፎን ኣምጹ ስደዱ። ወላ ክልተ መዓልቲ፣ ሰለስተ መዓልቲ ካፈ ከይሰተኻ ምውዓል። ወላ ትበልዕ እንድሕር ልምዲ ኣለካ ኣብ ደገ ግደፎ እሞ ሓደ መዓልቲ ኣብ ገዛኻ፣ ክልተ መዓልቲ ኣብ ገዛኻ ብላዕ። ይኣኽለካ ኸኣ እዩ። ሓንቲ 150 ስኢነ ድብለና ኤርትራዊ የለን። ምብጋስ ጥራይ። ምብጋስ ከኣ ውልቃዊ ምብጋስ። ሓባራዊ ምብጋስ ግደፍ ሕጂ። ውልቃዊ ምብጋስ ተበግሶ እንተለካ፣ ንኽስቶ ኣይትሓሚ፣ ንኽስቶ ኣይትሓሚ፣ ንጎረቤት ኣይትሓሚ፣ ንዓርኪ ኣይትሓሚ፣ ንመሓዛ ኣይትሓሚ። እንታይ ደኣ? ተበገስ፣ ባዕልኻ፣ ባዕልኺ፣ ባዕለይ። ንበገስ እሞ ደዊልና ቴሌፎን፣ ገለገለ ሰባት ከማን ድሃብኩኹም ኣለኹም። ከምኡ ዓይነት ትደልዩ እሞ፣ ኣነስ ድህበኒ የብለይ እንተልኩም፣ ጸሓፉለይ። ኣነ ኣምጽኤ ናይ ሰማእታት ስድራ ቤት ክበኩም ቴሌፎን፣ ጸገም ዘለዎ ኣይኮነን። እዎ፣ ክበኩም እኽእል እየ፣ ክኣሊ እየ ድበለ ኸኣ፣ መርሓባ፣ እግዚኣብሔር ኣምላኽ ዘይውዳእ ሃብካ ጥራሕ ኢኻ ትብሎ። ስለዚ ንሕና ኤሪትራውያን እዚ ክቡር በዓል እዚ 20 ሰነ ክንብል ከለና እቲ ዝኸበረ እዩ። ከማይን ከማኹምን ብሉጻን ሕሩያን ዝኸፈልናሉን ሕጂ እውን ኣነ ንስኹም እናተዛረብና ንኸፍል ኣለና። እወ፣ ዓወት እንድሕር ንድልብ ኣለና፣ ምስ ዓወት ከኣ ምኽፋል ዋጋ ኣለዎ። ኩሉ ግዜ ንምካሕ ንጀሃር እንድሕር ኮይንና፣ እቲ ደመክሕን እቲ ድጀሃርን ግን ብሉጽን ሕሩይን ንኸፍል ኣለና። ስለዚ እዚ ንኸፍል ከም ዘለና እንድሕር ኮይንና፣ ጾር ኣለና፣ ሓላፍነት ኣለና። እወ፣ ክልተ ባኒ እንድሕር ትበልዕ ኮንካ፣ እቲ ሓደ ባኒ ግደፎ፣ ኣቐምጦ። እወ፣ ንምንታይ ክኾነካ? ነዛ ሕጂ ንዛረባ ዘለና 20 ሰነ ክኾነካ፣ ሃባ ነታ ኣደ ስዉእ ጓል ስዉእ፣ ሃባ። እዚኣ እንተ ጌርካ ኢኻ ደበስ እምበር፣ ኣብዚ ዓንገረር ምባል ግን ደበስ ዘይኮነ፣ ግዜኻ መሕለፊ ጥራይ፣ ምህውታትካ ጥራሕ እዩ። ስለዚ ንሕና ኩሉ ግዜ ኣብዚ መደብና፣ መደብ ደቂ ሓደ ልቢ፣ ምናልባት ናይ ሎሚ በዚ 20 ሰነ፣ ጽባሕ ወይ ድሕር ጽባሕ፣ ምናልባት ናይ ካልእ እንተዘይኣትየ ዝብል፣ ሎሚ እንታይ ንግበር፣ ብምንታይ ንደብሶም ንዝብል፣ ብሓባራዊ ከምቲ ናይ ቅድም ዝነበረ እኳ እንተዘይከደልና፣ ብውልቃዊ እስኪ ሕጂ ኸኣ እጃምና ነዛ ሃገር እዚኣ ነበርክተላ። እወ፣ ሓባራዊ ጌርናዮ ንዓመት፣ ክልተ ዓመት፣ ሰለስተ ዓመት፣ ግን ከምቲ ድድለ ሕጂ ዓንቅፋት ስለ ዝጸንሐ፣ ኣብ መንጎ ኤምባሲታት፣ ቆንስላት፣ ከምቲ ድድለ ናብቲ ዝደለናዮ ኣይበጽሐን፣ ኣይተቓልሐን። ኩሉ ግዜ ኣነ ክሓሚ ክዛረብ ኢለ ኣይኮንኩን፣ ግን ከምቲ ድድለ ሓገዛት ስለ ዘይተረኽበ ካብኦም፣ ንዕኡ ግድፍ ኣቢልና፣ ቅዲ ናትና ግን ናይ ሕልናና ንግበር። ናይ ሕልናና እንተ ጌርና፣ እቲ ዝበለጸ ንዓና ዓወት ከመዝግበና ዝኽእል ከኣ ብውልቅኻ ትገብሮ እዩ ኩሉ ግዜ ዓወት ዘለዎ። ሕጂ እዚ እንታይ ይበሃል? ሞባእ እዩ። ሞባእ ኣደይ ክትርእየኒ፣ ሓወይ ክርእየኒ ኣይኮነን። እንታይ ደኣ? ንስኻ ጥራሕ ትገብሮ ኢኻ። እዛ የማነይቲ ኢድካ ዝረኣየቶስ፣ እታ ጸጋማይቲ ኢድካ ኣይትርኣዮ ወይ ዓይንኻ ኣይትርኣዮ እዩ። ሞባእ ከኣ ነዚ ሞባእ ናይ ሰማእታትና ከምኡ ጌርና ንደብሶ። ሰብኣይን ሰበይትን ኣለኻ፣ ነናትኩም ሓዙ። ወይ እንተ ኣኺልኩም ናይ ሓንቲ ስድራ ቤት ሓዙ እሞ፣ ነታ ስድራ ቤት ስድራ ናትኩም ግበርዋ። ኣብ ሕማማ፣ ኣብ ሓጎሳ፣ ኣብ ጸገማ ምስኣ ኩኑ ንኹን። እዚ እንተ ጌርና ኢና ሕጂ እዚ ሞባእ ናይ ሰማእታትና ደበስ ንድብሶም እምበር፣ ስለ ዝቖዘምና፣ ስለ ዝበኸና ኣይኮነን እሞ፣ ንሕና ነዚ 20 ሰነ እዚ ብምንታይ ነብዕሎ፣ ብምንታይ ንዘክሮ፣ ብምንታይ መጽብዓታትና ንሕድስ እዩ። ስለዚ ንበኽየሉ ንሓዝነሉ ኣይኮነን። እወ፣ ኣቦኹም፣ ኣዴኹም፣ ኣሕዋትኩም ብሉጻት ዝኸፈልኩም፣ ዝኸፈልክን ወይ ዝኸፈልና እንተለና፣ መሪር ሓዘን ክስምዓና እንዲ ግን ኣይኮነን። መሪር ሓዘን እንዳሓሰወ፣ እናተሰረቐ፣ ወይ ከኣ ኣብ ውሽጣዊ ረብሑ እናኸደ ከሎ እንተሞተ ጥራሕ እዩ ሓዘን ድብሎ እምበር፣ እዚ ናይ ሰማእታት ሓበን እምበር ሓዘን ኣይኮነን። ስዉእ ንስለ ሃገር ህዝብን እዩ ሞባእ ተኸፊሉ፣ ሞባእ ንዝተኸፍለ ኸኣ ኣይንሓዝነሉን። እንታይ ደኣ ኣብ ሕድሩ ኣብ ቃሉ ጸኒዕና ኸኣ ስድራ ቤቱ ንኣልየሉ፣ ስድራ ቤቱ ንሕብሕበሉ እዩ። እዚ ክኸውን ዘለዎ ቃልና እሞ ኣብ ቃልና ንጽናዕ፣ ቃልና ኸኣ ብግብሪ ነተግብሮ እናበልኩ ንነፍሲ ወከፍ ኤሪትራዊ ለበዋይ ከመሓላልፍ እደሊ። ካልእ ኣብ ርእሲኡ ብስም ናይዚ 20 ሰነ መልእኽቲ ከመሓላልፎ ዝደሊ እንተሎ፣ ነፍሲ ወከፍ ኤሪትራዊ ብዛዕባ ኤሪትራ ዝሓሊ፣ ንህዝቢ ኤሪትራን መንግስቲ ኤሪትራን ዝሓሊ ምስ ውልቀ ሰብ ኣይበኣስን። ውልቀ ጸገም ኣለካ፣ ሽግር ኣለካ፣ ሽግርካ ኣብ ውሽጢ ገዛኻ ፍትሓዮ፣ ፍትሕዮ። ምናልባት ጸገም እቲ ብማዕዶ ምዝራብ እንድሕር ጸጊሙኩም፣ ኣየር ትኬት ክፍል ኣቢልኩም ኣብቲ ዘለዎ ኣብቲ ዘላቶ ኪዱ። ብኣካል ከይድኩም ተራኸቡ፣ ከምቲ ንዓኹም ዝጥዕመኩም ኣፈታትሓኻ ፍትሕዎ። ተደሊኹም ብደንጎላ፣ ተደሊኹም ብሴፍ፣ ተደሊኹም ብሰላም ፍትሕዎ። ነዚ ህዝቢ እዚ ስኻ ጭንቀትካ ክተርዊ፣ ስኺ ጭንቀትኪ ክተርዊ መጺእኻ ንኽስቶ ክትጸርፍ፣ ንኽስቶ ክትጸርፊ። ብሓቂ እየ ድብለኩም ዘለኹ፣ ኤሪትራዊት ሃገር ከምዚ ኣየድልያን። ኤሪትራዊት ኣደ ከምዚ ክትሰምዕ ኣይግብኣን እዩ። ኣየድልየናን እዩ። ኣይምልከተካን እዩ፣ ኣይምልከተክን እዩ ብዛዕባ ሃገርካ። ንሃገር ሓልዩ ንውልቀ ሰብ ኣይጸርፍን እዩ፣ ኣይትጸርፍን እያ። ውልቃዊ ጭንቀት ኣለኩም እንድሕር ኮይኑ፣ ኣነ ኩሉ ግዜ እንታይ ጸሎት ግበሩ። ብሓቂ ንነፍሲ ወከፍ ኤርትራዊ በብሃይማኖቱ ውልቃዊ ጸገም ኣለዎ፣ ጭንቀት ኣለዎ፣ ጸሎት ክገብር እዩ ዘሎ። ምስዚ ዘለናዮ ዘመን ዓውሎማዊ ዘመን ጸሎት ኣዝዩ መፍትሒ ሽግር እዩ። እንታይ ድብለና ዘሎ ክትብሉ ትኽእሉ ኢኹም። ምናልባት ገለገሌኹም ንጸሎት ዘይትፈልጡ ክትብሉ ኢኹም። መፍትሒ ስኻ ኣስላማይ እንተኾንካ ዱዓ ግበር፣ ክርስትያን እንተኾንካ ጸሎት ግበር። ካብኡ ሓሊፉ ተሪፉ ግን መርወይ ጭንቀትካ ንህዝቢ ኤርትራን መንግስቲ ኤርትራን ሞባእ ኣይትግበሮ፣ ገንሸል ኣይትግበሮ። ብሓቂ ኤሪትራ ከምኡ ኣይትደልን እያ። ኤሪትራ ከዓ ከምዚ ዓይነት ሰብ ወይ ከምዚ ዓይነት ሰብ ኣይትደልን እያ። ንኽስቶ ክጸርፍ ተዃሒልካ ተዃሒልካ ከራባታ ጌርካ ጌርካ ኖ። መን ኣፍቂዱ? ሰማእታትና ንኸምኡ ኢሎም ኣይኮኑን። ሰማእታትና ለበዋኦም ክነተግብር እንድሕር ኮይንና ሕድሮም ኣብ ድዕየ ዕየ ጥራሕ ኢና ክንዓይ ዘለና እምበር ስቕ ኢልካ ነንሕድሕድካ ነቲ ውሽጥኻ ዝጸረፈካ ውሽጥኻ ደሎ ዝረበሸካ መጺኻ ተቖኒንካ ተቖኒንካ ወይ ከራባታኻ ጌርካ ተኸዲንካ ዓዋዕ። ሓደራኹም ተጠንቀቑ፣ ተጠንቀቓ። ብሓቂ እየ ድብለኩም ዘለኹ፣ በዚ ናይ 20 ሰነ ከመሓላልፎ ዘለኒ ከይኣተኹ ስለ ዝቐነኹ እየ እምበር ብኣማይ ጽሒፈ ቀንየ። ግን ኣይኣተኹን ስለ ዝቐነኹን ግን ኣጋጣሚ ኣትየ ከለኹ ግን ከመሓላልፈልኩም። ንሕና እንድሕር ደሊኹም ናይ ብሓቂ ነዚ ሃገር እዚኣ ነዚ ህዝቢ እንተፍቅርዎ ዕየዩላ። ስድራ ሰማእታት ሒዝኩም ትም በሉ፣ ትም በላ። ኣይትለፍልፉ፣ ኣይትለፍልፉላ ነዚ ሃገር ነዚ ህዝቢ እዚ ነዚ ኣይትጻረፉላ ኸዓ። ውልቃዊ ዝበደለካ ሰብ ተሎ ብውልቂ ጌርካ ፍትሓዮ። ንህዝቢ ኤርትራ ግን ከምዚ ዓይነት መረረ፣ ከምዚ ዓይነት ጽላለን ዕብዳንን ግን ክትሰምዕ ወይ ክተስምዕ ኣይፍቀደካን። እዚ ህዝቢ እዚ ከምኡ ዓይነት ህዝቢ ይኮነ፣ ወረኛ ህዝቢ ይኮነ፣ ሓሳዊ ይኮነ፣ ተጻራፊ ይኮነ፣ ብማዕዶ ብግብሪ እንተደሊኻ ኪድ ዶ ኪዳ። ጸገም እንተለኩም ዋላ ናይ ኤር ትኬት ክንሕግዘኩም። ብሓቂ እዩ ድብለኩም ዘለኹ። ኣነ ጸገም እንተለዎ ሰብ ንሓደ ኣብ ሽወደን ዘሎ ኣብ ኖርወይ ኣብ ኣሜሪካ ኮንካ ጸርፎ ጸገም ኣለካ ኣየር ትኬት ክንሕግዘካ ቀለና። ካብ እዝኑና ተሕምሙና ልብና ትሕብጡና ወይ ትሕብጣና ከይድኩም ሽግርኩም ፍትሑ። ብዝጥዕመኩም መንገዲ ተደሊኹም ብሴፍ ተደሊኹም ብኻሰት ተደሊኹም ከዓ ብሰላም ፍትሕዎ። ነፍሲ ወከፍ ሰብ ስኻ ጸሊእኻያ ነዛ ሃገር እዚኣ ከምዚ ኢልካ ትጸርፋ ነርካ ይጽረፋ ጸሪፍዋ ንዑ ድሓታ ኣካል ኣሎ። ሕጂ ብውልቂ ሰብ ኣብኡ ኣቲኹም ኣይትዛረቡ። ገሌኹም ተጋጊ ዝነበረ ሰብ እንተተኣሪሙ ንስኻትኩም ሕሉፋት ኮንኩም ነቲ ናይ ቀደም ተዛረቦ ተዛረባ ኣምጺኹም ዲሞራላይዝ ክትገብሩ። ንስኻትኩም ሃገርኩም ኣይኮነትን፣ ኣክቲቪስትኻኩም ኣይዓይን እዩ። ጲላጦስ ነፍሲ ወከፍ ኤርትራዊ ጲላጦስ ክኸውን ኣይፈቅድን እየ። ካባይ ጀሚረ ኣነ። ሃገር ገዲፍካ ክትመጽእ ከለኻ ክትጸድቕ ኢልካ ጋቢ ተኸዲንካ ኣይኮንካን ንደብሪ ደይብካ ዘለኻ። ሃገር ራሕሪሕኻ ሕድሪ ሰማእታት ጠሊምካ ድመጻኺ ድመጻኻ ኢኻ። መን እዩ ጲላጦስ ክኸውን ድደሊ? ነቲ ሓደ ዝተጋግየ ተጋግዩ፣ ሕማቕ ተዛሪቡ ኣርሞ። ሓገዝ ኣድልይዎ ኣብዚ ሰዓት እዚ ተመሊሱ ናብ ልቡ እወ መርሓባ ኢልካ ሕቆፎ ሕቆፋ። ካብኡ ሓለፈ ተረፈ ግን እስኻ ጻድቅ ክትኩን ዋላ ብፍላይ እቶም ሃገራውያን ትበሃሉ ሜድያታት ኣለኹም ንሓደ ቀደም ተዛረቦ ንሓደ ቀደም ተዛረበቶ እንዳምጻእኹም ከይምለስ ነቲ ተመለሰ ኸ እንደገና መሊስኩም ሕሉፋት ትኾኑ። ንስኻትኩም ከዳዓት ቅድሚ ሰብ፣ ንስኻትኩም ከዳዓት ቅድሚ ሰብ፣ ንስኻትኩም ጠላማት ቅድሚ ሰብ፣ ንስኻትኩም ከኣ ጠላማት ቅድሚ ሰብ፣ ኣነ እውን ቀዳማይ ቅድሚኹም ጠላማት እዩ። ስለዚ መን እዩ ጲላጦስ ክኾነሉ ድኽእል? ተጋግዩ ኣነ ክምለስ እየ ዝበለ ሰብ እዎ ይጋገ። ተዛሪቡ ሕማቕ ይዛረብ፣ 1001 ተዛረብ። ካብ 1001 ዘረባሲ 1001 ብረት ገዲፋ ድመጸት ሰብ እያ ኣብዚ ደላ። ገሊኣ ብረታ ንወያነ ዘረከበት ሰብ እያ ጲላጦስ ክትመስል ትፍትን ዘላ። ነወይ ከምኡ ዝበሃል ግን የለን። መን ኢኻ መን መን ኩላና ከም ሓኸላ ካብ ሃመማ ንፋለጥ ኢና። ብሓቂ እየ ዝብል። ኣነ ክዛረብ ስለ ዘይደሊ፣ ኣብ ከምኡ ደረጃ ክወርድ ስለ ዘይደሊ፣ ይኣኽለኒ ስለ ዝበልኩ ተዘይኮይነ፣ ኩላኹም ቶም ከምኡ ትገብሩ ትገብራ፣ ኣነ ካብ ሃመማ ሓኸለ ውፅእ ብዘይ ትምክሕቲ። ንኩላኹም ከዓ ብዲታይል ይፈልጠኩም። ብረት ደርቢኹም ድመጻኹም፣ ብረት ደርቢኽን ድመጻኽን፣ ገለ፣ ንዕድሜኽን ሙሉእ ኣብ ካልእ ድነበርክን ድነበርኩም፣ እዚ ሰባት እስኻትኩም ንሓደ ሰብ ክተወንጅልዎ ኣይፍቀደኩምን እዩ። ተጋግዩ፣ እወ፣ ነዚ ተጋግየ ክንመልስ እንተዘይኮይንና፣ ካልእ ከምዚ ናትኩም ክንሓሚ ወይ ከዓ ክንጻረፍ ግን ኣብዚ ሜድያ ኣክቲቪስት ክንከውን ኣይፍቀደናን እዩ ኤሪትራውያን። ካብቶም ምሳኹም ዝጀመርኩ ኣክቲቪስት እየ፣ ሕጂ እውን ኣክቲቪስት እየ። ቀደም ኣክቲቪስት፣ ሕጂ እውን። ኣነ ካልኣይ ዓጢጥኒ ወይ ካልኣይ ስርሐይ ገፊሕኒ እንተዘይኮይነ፣ ዘረባ ስኢነ ወይ ዝዛረብ ስኢነ ወይ ካብቲ መልሓስኩም ደኺመ ኣይኮንኩን ኣነ። መን ኮንካ ኢኻ፣ መን ኮንኪ ኢኻ ንስኻ ንዝተመለሰ ሰብሲ ዳግማይ ናብቲ ሽግር ክትመልሶ 10 ግዜ ፖስት እንዳገበርኩም፣ ፖስት እንዳገበርክንሲ ንደቂ ሰባት ዲሞራላይዝ ትገብሩ? ኤርትራዊ ተጋግዩ፣ ወኩላህና ተጋጊና መጺና። መን ኢኻ ኸ ኣብዚ መጺኻ ኣብ ገዳም ክትጸድቕ ድመጻኻ ሰብ ኣለኻ ወይ ኣለኺ? ተጋጊና መጺና ሕድሪ ሰማእታት ጠሊምና ዓው ኢለ ዝዛረበ ኣነ ንገዛእ ርእሰይ። ብጾት ሰማእታት ዝሃቡ ንብረት ደርብየ ድመጻኹ ሰብ እዩ። እንታይ ኢኹም ሕጂ ጻድቃናት ክትኮኑ ትፍትኑ ዘለኹም? ንሕና ኸኣ ኤርትራውያን እወ ዝተጋገዩ ኣሕዋትና ክንመልስ፣ ሃገራዊ ንቕሓት ዘይብሎም ክነንቅሕ፣ ዕጥቂ ዘይብሎም ክንዕጥቕ እንተዘይኮይኑ፣ ካብ ሃመማ እስኻ ትበልጽ፣ እስኻ ትበልጽ ኤርትራዊ ዝበሃል የለን። ደምን ዓጽምን ኤርትራዊ ዘለዎ ኤርትራዊ እዩ። እንተተጋግዩ ንእርሞ፣ ኣሪምና ኸኣ ኣብ መስርዑ ንእትዎ። ካብኡ ሓለፈ ተረፈ፣ እስኻ ተጋጊኻ ኢኻ እሞ ነዛ ሃገር እዚኣ ከምዚ ትብል ኔርካ እሞ ኣይትግባእካን። መን ኢልካ? መን ኢልኪ? መን ኢኻ እስኻ ኸ? እስኻ ኸ እንታይ ስለ ዝገበርካ ደኣ ኣብዚ መጺኻ ኣለኻ፣ ኣብዚ መጺኺ ዘለኺ? እወ፣ መን ኣፍቂድልካ፣ መን ኣፍቂድልኪ ኢኺ መጺኻ? ክትጸድቕ ወይ ኣብ ጲላጦስ ኮንካ ክትመጽእ ኣለኻ? እወ። ኣነ እኮ ተጣይሰ መጺአ፣ ኣነ እኮ ቀደም እየ መጺአ፣ ኣነ እኮ ቅድሚ ኣገልግሎት እየ መጺአ። ዋላ ምጻእ፣ ዕየየላ ኣብታ ሃገር። እንታይ ክትገብር ራሕሪሕካያ መጺኻ ነዛ ሃገር? ዕየየላ ነታ ሃገር። እንታይ ክትገብር መጺኽላ? ካብ ሃገር ዝወፀ ኣነ ብፁዕ ጲላጦስ እየ ድብለኒ ሰብ እንተሎ፣ ኣይትጋገ፣ ብህይወትካ ኣይትጣላዕ። ኩላህና ተጋጊና፣ እወ። ስለዚ ንጌጋና ኣሪምና ኣብ መስመርና ኣለና፣ እወ። ክንህሉ ይግባኣና እዩ። ቶም ዝጠፍኡ ኣሕዋትና ንምለሶም። ዝጠፍአ ሓውና ሓብትና እንድሕር ኣለ፣ ወላ 20 ዓመት ጠፊኡ ነበረ ክነምፅኦ እዩ ዘለና። መብዛሕትኹም ኣለኹም ክስቶ ከምዚ ገይራ፣ ክስቶ ከምዚ ገይሩ፣ ክምለስ የብሉን፣ ክግብኦ የብሉን። ገለ ከዓ ጥዑም ስለ ዝተዛረበ፣ ነታ ሃገር ስለ ዝሸጠ፣ ጥዑም ተዛሪቡ ኢልኩም ክምለስ ኣለዎ። ሶዳቕ ጅግና እንዲ ክስቶ፣ ኖ። ኣገባብ ቅድም ንፍለጦ። ኣገባብ እንተፈሊጥናዮ ኢና ንሕና ኩሉ ግዜ ኤርትራውያን ኮይንና ንነብር። ስለዚ ዕዮ ኣለና። ዕዮ ዝዕየ ከዓ መሊኡ እዩ ዘለና። ሕድሕድ ምፅራፍ ወጊድና፣ ሕድሕድ ምዕያይ ግን ፅቡቕ እዩ። ነንሕድሕድ ምክብባር ግን ፅቡቕ እዩ። ሰማእታትና ነዚ ኢሎም እዮም ሓሊፎም እምበር፣ ነንሕድሕድና ክንቋየቕ፣ ኣነ ጻድቕ እየ፣ ኣነ ስኻ ሓጥእ ኢኻ ድበሃል ግን የለን ኣብ ሃገራውነት። ማዕረ ከም ስንእድጊ እዛ ሃገር እዚኣ ብሉጽ ሕሩይ ዝተኸፍለ ሃገር፣ ሕድሪ ናታ ጥራሕ ክነተግብር እንድሕር ኮይንና፣ ስድራ ሰማእታትና ጥራሕ ንእለ። ካልእ ንኹሉ ንጸጋም ግደፉ። ዝተጋገየ በዲሉ ድዩ ናይታ ሃገር ታንኪ ድዩ ሸይጡ መጺኡ ዋላ መድፍዕ? እወ፣ መንግስቲ ኣለዎ ድሓቶ። ንስኻ ኣይኮንካን፣ ንስኺ ኣይኮንክን ትፈርድዮ። እወ፣ ኣነ ኣይኮንኩን ድፈርዶ። ተጋጊኻ ተኣረም ክትብሎ እዩ ዘለካ እምበር፣ እስኻ ተጋጊኻ ነርካ ኢኻ እሞ ሕጂ እውን ከምዚ ኣይትብሎን ኢኻ። ተጋግዩ ዝጠፍአ ሰብ እንተሎ፣ እወ፣ ክምለስ ኣለዎ። ናበይ ደኣ ክኸይድ ደሊኹም? ንቻይና? ናበይ ደኣ ክኸይድ ደሊኹም? ንጃፓን? ንምንታይ ተጋግዩ? ንምንታይ ተጋጊኻ ቅድም ንነብስኻ ሕተታ። ንምንታይ ተጋጊኻ ቅድም ንነብስኻ ሕተት እያ። ስለዚ ኣብ ደብሪ፣ መዕመምያ ተዓሚሙ ክጸድቕ ኢሉ ድመጸ ሰብ የለን ኣብዚ። ውልቃዊ ህይወቱ ከመሓይሽ፣ ነቲ ኩሉ ዝተሰኪምዎ ዝነበረ ሓላፍነት ራሕሪሑ ድመጸ ሰብ ሲ ኣብዚ ኣነ ጻድቕ እየ ኢልኩም ለይትን ቀትርን ብሓደ ውልቀ ሰብ፣ ብሓንቲ ውልቀ ሰብ ነንሕድሕድኩም ክትበኣሱ ብዛዕባ ሃገር ከም ዘይኮንኩም ነፍሲ ወከፍ ኤርትራዊ ግን ክፈልጠኩም ኣለዎ። ብዛዕባ ሃገር ምስ ወልቀ ሰብ ኣይበኣስን። ንስኻ ጸገም ኣለካ፣ ጸገም ኣለኪ፣ ኪዱ ተራኸቡ ብሓንሳእ ሽግርኩም ፍትሑ። በብዝጥዕመኩም መገዲ ሽግርኩም ፍትሑ። ካብኡ ሓሊፉ ተሪፉ ነዚ ህዝቢ፣ ነዚ ሃገር እዚኣ ግን ደንጊጽኩም ኣይኮንኩም፣ ኣይትሓልዩላ፣ ኣይትገብሩላ፣ ኣይትጸድቁላ። ንስኹም ከም ሰብኩም ምዃንኩም እንድሕር ትኣምኑ ኮንኩም፣ ከም ሰብኩም ሰብኩም ዝገበሮ ጥራሕ ግበሩ። ስድራ ሰማእታት እለዩ፣ ሓግዙ። እወ፣ ነቲ ህዝቢ ኸኣ ኣፍቅርዎ። ነቲ ህዝቢ ኸኣ ንዝተጋገየ መዓድኩም ምለስዎ። ካብኡ ሓለፈ ተረፈ ብውልቂ ክትጻረፉ ገለመለ ግደፍዎ። እዚ ብዛዕባ ሃገር ኣይኮነን። እዚ ብዛዕባ ፍቕሪ መንግስቲ እውን ኣይኮነን። ንመንግስቲ ኤርትራ ዘፍቅር ከምኡ ኣይገብርን እዩ። ኣነ ህግደፍ እየ፣ ህግደፍ ከምኡ ኣይኮነን። ህግደፍ መለኮታዊ መንፈስ እዩ። ንህግደፍ ዝፈልጦ ሰብ የለን። ኣነ ፈልጦ እየ፣ ኣነ ህግደፍ እየ ኣይትበል። ሂግደፍ ንዝተጋገዩ ዝእርም፣ ሂግደፍ ንዝደኸሙ ዝዕጥቕ፣ ሂግደፍ ንዝጠፍኡ ዝመልስ፣ ሂግደፍ ኣዝዮም ብሉጻን ሕሩያን ዘፍሪ። ካብኡ ሓሊፍካ ተሪፍካ ንስኻ ብኣፍካ ህግደፍ ክትከውን፣ ብኣፍካ ዋላ እንተ ኣባልነት እውን እኮ እዩ ዘይብልና ገሌና። ዋላ እቲ 200 እውን እኮ ኣብ ግዜኡ ናብ ሰዓቱን ዘይንኸፍል ኮይና ኩላህና። ስለዚ ሕጂ ኣብዚ መጺና ንሕና ጲላጦስ ካብ ንኸውን፣ ዝጠፍኣኹም ኣሕዋትና ዝተጋገኹም ግን በዞም ሓደ ክልተ ተቋየቑቲ ሃገራውያን ተመሲሎም ዘይሃገራውያን ወይ ሃገር ክትጠልቦ ስራሕ ዘይሰርሑ ብኦም ግን ከይትድህልሉ። ዓቢኹም ንእሽተይኹም ኤሪትራውያን ኢኹም። ኣብ ኤሪትራውነትኩም እመኑ። ዝበደልኩሞ ዝኣበስኩሞ እንተሎ ዝሓተኩም ኣካል ኣብ መንግስቲ ተዘይኮይኑ ካልእ ዝሓተኩም ብመልሓስኩም ግን የለን። ብመልሓስና ዘይኮነስ ብግብሪ ተጋጊና ኢና። ብመልሓስካ ተጋጊኻ እወ ተመለስ ጥራሕ። ተጻሪፍካ እወ። ስምዒቱ ዘይቆጻጸር ሰብ ክጻረፍ እዩ፣ እንታይ ደኣ? ስለዚ ስምዒትካ ጎይታኻ እንድሕር ኮይኑ ኩሉ ሻዕ ንጻረፍ። መዓስ ብፁዓን ኮይንና? ክንደይ ግዜ ተጻሪፍና? ክንጻረፍ ግባእና ኣይግባእናን እዩ። ስለዚ በዚ ናይዚ 20 ሰነ ደበስ ናይ ሰማእታትና ምጽራፍ ዘይኮነ ብግብሪ ምዕያይ እዩ። ብውልቂ ዘይኮነ ብሓባር እዩ። እዚ ስእልካ ውልቃዊ ጸርፊ ናይ ውልቅኹም ሕማም እዩ። ሕማምኩም ከኣ ህዝቢ ኤርትራ ኣይቅበሎን። ሕማምኩም ተሓሚምኩም ክንሕግዘኩም ንኽእል ኢና። ሕማምኩም ግን ህዝቢ ኤርትራ ኣብ ውሽጢ ማስ ሜድያ መጺኹም ኣይትረብሽዎ። ብሓቂ እየ ድብለኩም፣ ኣዋልድኩም ኣወዳትኩም ነዚ ህዝቢ እዚ፣ ነዚ ሜድያ እዚ ማእዝኑ ኣስሒትኩሞ ዘለኹም፣ ኣስሒትክንኦ ዘለኽን ኣብ ውልቃዊ ምጽራፍ ናይ ውልቃውኹም ሽግር እምበር ናይ ሃገር ናይ ህዝብን ግን ኣይኮነን። ኣይተፍቅርዋ፣ ኣይትሓልዩላ፣ ኣይትገብሩላ ነዚ ሃገር እዚኣ ኩልኹም ባዶ እኩብ ኢለኩም ኣለኹ። ብዘይ ቀልዓለም እየ ዝብለኩም ዘለኹ። ኣነ ንምንታይ ከምኡ ኢልካና እንተኢልኩም፣ ኣነ ብግብሪ ከረዳእኩም። ወብግብሪ ከረዳእኩምን ከሪአኩምን እቲ ግብሪ ናትኩም። ጓልኩም ወድኹም እየ ዝብለኩም ዘለኹ፣ እቶም ከምኡ ትገብሩ ዘለኹም። ስለዚ ግደፉና፣ ኣይተዛርቡና። ብሓቂ ነዚ ህዝቢ እዚ ደበስ እንተደሊኹም፣ ነቲ ኩሉ ሞባእ ዝተኸፍለ ብዛ ሃገር እዚኣ ንደብሶ። ኣብ መኸተ ኢና ዘለና፣ መኸተና ነዕቢ። ስድራ ሰማእታትና ንሓግዝ። ሓይልታት ምክልኻል ኤርትራና ኸኣ ንሓግዞም። ሞሳ ንሃቦም። ካብኡ ሓሊፉ ተሪፉ ቆይቁ ግን ኣቋርጹ። ናይ ውልቃዊ ቆይቁ ተዘይኮይኑ ብዛዕባ ሃገር ቆይቁ ቀደም ተሪፉ። ድሕሪ ሞት ወያነ የለን። እንታይ ኣሎ እሞ? ወያነ እንድሕር ሞይቱስ እንታይ ኢልካ ኢኻ ክትዛረብ? እስኪ ንገሩኒ። ትንተና ዶ ኣምጺኻ ዶ ወያነ ከምዚ ነይራ ዶ ሕጂ ኸ ናበይ ገጻ ኣላ ድያ ወያነ? መን ኣላ ኢሉ? ኣበይ ኣላ ወያነ? ወያነ ካብ ትመውት ክንደይ ዓመታት ኮይኑ? ዓቢ ዱማ እሞ ጌርኩም ውሰድዎ ብዓድኹም። ዓቢ ዱማ እንድሕር ወዲቑ ኣብ ገምገም ሩባ ኮይኑ እንተወዲቑስ መዓስ እዩ ድረግፍ ትቆጽሉ? ብሓንቲ መዓልቲ? ዓመት ወስደሉ፣ 2 ዓመት ወስደሉ፣ ቀስ እንዳለ፣ ቀስ እንዳለ ብጫ እንዳኾነ ገለ መለ። ድሕሪ 2 ዓመት፣ 3 ዓመት እቲ ቆጽሊ ይረግፍ። ስለዚ ሱር ዘይብሉ ወያነ፣ ብዛዕባ ወያነ፣ ወያነ ኢልኩም ኣይትዛረቡ። ደየለ ወያነ። ዋላ እቶም ትትንትኑ ተዓዲምኩም ትመጹ ገለ መለ ገለ የለን ወያነ። ካበይ ኣምጺኹም ትትንትኑ? ንወያነ ክትንትኑ ዝኽእል ገለ የለን። ካብ ስሩ ተሓኺኹ ዝወደቐ ገረብ ሕጂ ኣነ ክተኽሎ እየ፣ ተኺለ ትንፋስ ክሰኹዓለ እየ። ብናትኩም ኣገላልጻ እንተዘይኮይኑ የለን ወያነ። ኣሎ ድዩ የለን ድዩ ግን ዋና ኣሎ ኣብቲ ግንባር ባዕሉ ኣላይ። ስለዚ ልኡላዊ መሬትና ደምለሱ ጀጋኑ ሓይልታት ምክልኻል ኤርትራ ሞሳ ይግብኦም፣ ሓገዝ ይግብኦም፣ ንሓግዞም፣ ሞሳ ኸኣ ንዖም ንግበረሎም። ካብኡ ሓሊፉ ተረፈ እዚ ብስም ውልቃዊ ጽልኢ ናትካ ኣምጺኻ ንሓደ ሰብ ክትጸርፍ ከርእየካ እየ፣ ኣነ ጓል ህግደፍ እየ፣ ኣነ ወዲ ህግደፍ እየ። ህግደፍ ከምኡ ይኮነን። ካብቲ ህግደፍ ድብል ዘረባ ውጹ። ህግደፍ ከምኡ ዓይነት ኣየፍርን እየን፣ ከምኡ ዓይነት ከኣ ኣይወልድን እዩ ህግደፍ። ኤርትራዊት ኣደ እውን ከምኡ ኣይትወልድን እየን። ነታ ኣነ ዝሕበነላ ኤርትራዊት ኣደ እንታይ ከም ትወልድ ኣነ እፈልጥ እየ። ጅግና እምበር ውኻርያ ዘይትወልድ ኤርትራዊት ኣደ፣ ለባም እምበር ዓሻ ዘይትወልድ እያ። ተባዕ እምበር ነግፈረግ ዝብል ዘይትወልድ እያ። ሓቀኛ እምበር ሓሳዊ ዘይትወልድ እያ ኤርትራዊት ኣደ። መብዛሕትኹም ኣብዚ ዘለኹም ነቲ ባህልና፣ ነቲ ታሪኽና ትብልልዎ ዘለኹም ግን ኣዋዕ፣ ተጠንቀቑ። ስለዚ ውልቃዊ ሽግርኩም ኣብ ገዛኹም ፍትሕዎ። ውልቃዊ ሽግርኩም ኣብ ፕራይቨት ናትኩም መራኸቢ ፍትሕዎ። ብዛዕባ ውልቂ ሰብ ክጸርፍ ኣነ ክሰምዕ ኣይደልን እየ፣ ኣዴታትናን ኣቦታትናን ክሰምዑ ኣይደልን እየ እሞ፣ በዛ ኣጋጣሚ ደበስ እንድሕር ደሊኹም፣ ንፉዓት እንድሕር ኮንኩም፣ ደቂ ህግደፍ ክትኮኑ ደሊኹም፣ ደበስ 20 ሰነ ብግብሪ ነፍሲ ወከፍ ሓሓደ ስድራ ስዉእ ሒዝና ንቕድሚት ንመርሽ። ስለዚ እዚ እናበልኩ ሎሚ ምሸት ክፍለየኩም እየ። ንተሓበን፣ ክንሕበን እንተኾይንና ግን ብግብሪ ንተሓበን። ብኣፍ ምሕባን፣ ብኣፍ ምጅሃር፣ ብኣፍ ምውርዛይ ዋጋ የብሉን። እዚ ኸኣ ንኤርትራውነት ፍጹም ፎርማ የብሉን። ኣነ ብሓቂ እየ ዝብለኩም፣ ንኤርትራዊ ፎርምኡ ግብሪ ምዕያይ እዩ። ስቕ ኢልካ ምዝራብ፣ ስቕ ኢልካ ጥራሕ ኢልካ ሃልኪ ምዝራብ ንዓና ፎርማ የብሉን። ኣይተፈጠረናን ከምኡ። ስለ ዘይተፈጠረና ኸኣ ዓለም ስዒራትና ዘይትፈልጥ። እወ፣ ዓለም ጃህራን ታህዲድን ጥራሕ፣ ንሕና ግን ከምኡ ኣይኮንናን፣ ብግብሪ ጥራይ ኢና ንዓዪ። እስከ ሓንቲ መዓልቲ መንግስትና ከምዚ ኣጋጢምኒ፣ ከምዚ ሸጊርኒ፣ ከምዚ ክብል ሰሚዕኩሞ ትፈልጡ? ወይ ከምዚ ተዓዊተ፣ ከምዚ ጅግናይ፣ ኣነ ክንድዚ ታንኪ ማሪኸ፣ ክንድዚ ሰማእታት፣ የለን። ኣብ ግብሪ ግን ይዓዩ ኣሎ። ኣብ ግብሪ ኸኣ ንሕና ንዕየ። ግብሪ ኸኣ ንሕና እንካ እዩ፣ ካልእ የለን። እንኪ ኣደ ስዉእ፣ እንካ ኣቦ ስዉእ፣ እንካ ወዲ ስዉእ፣ እንኪ ጓል ስዉእ። ንሓብሕቦም፣ ነፍቅሮም ከኣ። ንሕለየሎም፣ ንከባኸቦም። እዚ ተዘይኮይኑ ካባና ዝደሊ መንግስቲ ኤርትራ ካልእ የለን። ሕጂ ተዛዚሙ እዩ። እቶም ሸቀጥቲ ናይ ዩቱብ ኩኑ፣ ወላ እቶም ሸቀጥቲ ናይ ፌስቡክ ኩኑ፣ እዚ ፍጹም መንፈስ ቅዱስ ንስኻትኩም ኩሉም ነዚ ኩሉ ገዲፍኩም ብሕልና እንተተዓዩ እዚ ጥራይ እዩ ደድልዩ። ስለዚ እዚ ዕዮ እዚ ናይ ነፍሲ ወከፍ ኤርትራውነት ክኸውን ከኣ በዓል ምሉእ ተስፋ እየ እሞ፣ ዝኾነ ሰብ ኣነስ ናይ ኤሪትራ የብለይን ክረክብ ኣይክእልን እየ ድብል፣ ንዓይ ኣብቲ ፕራይቨት ሃይ በሉኒ፣ ኣነ ክበኩም እኽእል እየ ቁጽሪ። ጥራሕ ሓገዝቲ ኩኑ፣ ጥራሕ ሓገዝቲ ንኹን፣ ጥራሕ ወሃብቲ ንኹን እምበር ኩሉ ቀሊል እዩ። ክህብ እየ ዝበለ ሰብ ኣብ ጅቡኡ ሃሰስ ኢሉ ገንዘብ ኣይስእን፣ ዋላ 10 ሳንቲም ሓግዝ። ስለዚ ኣብ ከምዚ ጽኑዓት ክንከውን፣ እሙናት ክንከውን፣ ናይ ተግባር ሰባት ከኣ ክንከውን እየ እደሊ። ናይ መልሓስ ግደፍዎ። ብፍላይ እቶም ጭንቀትኩም ክተርውዩ ትመጹ ትመጻ ብዛዕባ ሃገራውነትን ሃገርን ወላ ሓንቲ ደይብልኩም ኣፍልጦ ሃተው ትብሉ ትውዕሉ፣ እቲ ኣርእስቲ ካልእ፣ እቲ ትዛረብዎ ካልእ፣ እንታይ ገደሰኩም? ወርቃዊ ግዜኹም ተጠቐምሉ። ብሓቂ እየ ድብለኩም፣ ወርቃዊ ግዜኹም ተጠቐምሉ። ሰብ ክፍለጥ እየ፣ ጽሉል እዩ ዝፍለጥ ኣብዚ ዓመ ፌስቡክ። ክፍለጥ እየ፣ ንስኻ በቲ ናትካ ብልሒ እምበር ብናትካ ዘረባ ትፍለጥ ትኽእል ኢኻ፣ ግን ዋጋ ይብልካ። ጽሉል ኩሉ እዩ ዝፈልጦ። ግን ንስኻ ካብ ስእልካ ተፈላጢ ክትከውን፣ ፈላጥ ክትከውን እንተጸዓርካ ግን ተመራጺ ክኸውን እናበልኩ፣ ንኹላኹም ተኸታተልቲ መደብና፣ መደብ ደቂ ሓደ ልቢ፣ ኣዝየ የመስግነኩም፣ ኣዝየ ከኣ ኣኽብረኩም። ይቕሬታ ከኣ ሓተኩም። ብዙሓት ሰባት ጠፊእኻ፣ ብዙሓት ሰባት ጠፊእኻ፣ ጠፊእኻ፣ ጠፊእኻ ክትመጽእ ኣለካ፣ ጠፊእኻ፣ ጠፊእኻ። እወ፣ ሓቅኹም። ይቕሬታ ሓተኩም እየ። ከምቲ ንስኹም ትሃርፉኒ፣ ኣነ እውን ሃርፈኩም፣ ኣፍቅረኩም እየ። ናይ ስራሕ ጉዳይ ካልእ ኸኣ፣ ምስዚ ዘሎ ኩነታት ሕጂስ እንታይ ኢኻ ክትዛረብ እሞ? ኣብቲ ናቶም ደረጃ ኢኻ ክትወርድ እንተዘይኮይነ፣ እቲ ንዕየ ተዓዩ። ጥራይ ኣብ ግብሪ ንዕየ ሕጂ። ከመይ ጌርና ተራኺብና፣ ከመይ ጌርና ብሓንሳብ፣ ከምዘይ ጌርና፣ እንታይ ጌርና ነቲ ማሕበራዊ ህይወትና ጥራሕ ንቐይሮ። ማሕበራዊ ህይወትና እንተተቐይርና ኸኣ ነቲ ሃገርን ነቲ ህዝብን ንሕግዝ ኢና። ስለዚ ኣነ ዕድለኛ እየ፣ ካብቶም ወልፍታት ዘለዎም ኣይኮኑ፣ ካብቶም ሸቀጥቲ ኸኣ ኣይኮኑ። ኣነ ሓንቲ እያ ናተይ ቃል፣ እሳ ኸኣ ዓቕመይ ነዛ ሃገር እዚኣ ከበርክተላ እንድሕር ኮይነ፣ ክሽቅጠላን ክሕስወላን ክዋራዘየላን ግን ኣይደልን እየ። ኣይደልን እየ። ይኣኽለኒ። ተሰዲደ መጽየ ተጋግየስ ካልኣይ ግዜ ኣብ ሽቐጥን ኣብ ገለን ግን ክኣቱ ይደልን እየ። ኣለኒ፣ ነቲ ደለኒ ኸኣ ተማቒለ ክነብር የድልን። ስለዚ እዚ ስለ ዝኾነ ምስቲ ዘሎ ኩነታት ከኣ እምበር ኣነ ምናልባት ከምዚ ካልእ ኮይነ ወይ ኮርየ ወይ ተቐይመ ወይ ገለ ወይ ከኣ ንዓኹም ምናልባት ደይግደስ ኮይነ ገለ መለ ከምኡ ኢለ ኣይኮንኩን። ብዙሓት ሰባት ኢኹም ትጽሑፉለይ ትድውሉለይ። ኣነ ቅሬታ ሓተኩም ኣለኹ ክህሉ ኢኻ። ግን ኩሉ ግዜ ምስቲ ናይ ማሕበራዊ ህይወት ኣብ መንጎ ከምዚ ቅልቅል ክብል እየ። መዓልታዊ ከምቲ ናይ ቅድም ዝነበረ ግን እቲ ዝዕየ ዝነበረ ኣብቲ ግዜ ውዑይ 4 ሰዓት 5 ሰዓት ተዓዩ እንዲዩ ኣኽልና ይሱ። ብዛዕባ ህልው ኩነታት ዝኾነ ነገር እንተለና ኸኣ ኣለና ክንራኸብ ኢና። ስለዚ ነዛ 20 ዘነ እዚኣ ብምንታይ ንደብሶም ንሰማእታትና ግን ብግብሪ፣ ብግብሪ እንካያ ሎሚ ኸኣ እዩ። ጽባሕ ዶ ድሕር ጽባሕ እስከ ንራኸብ፣ ሎማዓንቲ እንታይ ኣሎ፣ ከምዛ ኣሎ ድዩ፣ ሎማዓንቲ ሽምዓ ምውላዕ፣ ዋላ ኣይትኺድ ኣብቲ ሽምዓ ምውላዕ። ዋላ ኣይትኺድ። ደይከድካ ገለ መለ ብሕልናኻ ጥራይ ስራሕ። ሓዝ ግን ሓደ ቆልዓ፣ ሓዝ ግን ሓንቲ ቆልዓ፣ ሓዝ ግን ሓደ ወዲ ስዉእ ወይ ኣደ ስዉእ፣ ኣቦ ስዉእ፣ ሓዝ። ዋላ ኣብ ገዛኻ ኾንካ። እዚኣ እታ ናይ ውሽጥኻ ከም ሞባእ ጌርካ ትወስዳ እንተኾንካ፣ ሰብ ክርእየካ፣ ኣነ ክንድዚ ዕቡየ፣ ክንድዚ እየ ገለ ኣይትበል። ናይ ሕልና ጉዳይ ተሰዊኦምልካ፣ ናይ ሕልና ጉዳይካ ይዕብዩ ደቅኻ። ስድራ ሰማእታት ይዕብዩ። ብኡ ደቂ ትረክብ፣ ብኡ ኣደ ትረክብ፣ ብኡ ሓው ትረክብ። ብክንደይ ጠቕሚ ዘለዎ። ወዴኻ ዝወለደልካ ጥራሕ ኣሕዋት ክትቆጽር ኣይትኹን። ባዕልኻ ተጥርዮም ኣሕዋት ትረክብ ኢኻ። ሓንቲ ጓል ስዉእ እንተረኺብካ፣ ሓደ ወዲ ስዉእ እንተረኺብካ፣ ኣደ ስዉእ እንተረኺብካ፣ ኣደ ግበራ። ስለዚ ካብዚ ዝዓቢ ጸጋ እውን የለን። ዋላ ንዓኻ ንገዛእ ርእስኻ ምስ ረኸብካዮም ክትሕጎስ ኢኻ፣ ክትሕጎስ ኢኻ ኸኣ። ስለዚ ሕልና ኣብ ዓለም እቲ ዝሃብተመ እዩ። ገንዘብ ደለዎ ኣይኮነን ሃብታም፣ ሕልና ደለዎ እዩ ሃብታም። እሞ ብሕልናና ሃብታማት እንተኾይንና፣ ርግጸኛ እየ እዚ ብግብሪ ምድባስ ንሰማእታትና ከም ንገብሮ። ስለዚ ሎሚ ጽባሕ፣ ድሕሪ ጽባሕ ደይኮነ፣ ሕጂ ንበገስ፣ ብግብሪ ሰማእታትና ንደብስ እናበልኩ፣ ሎሚ ምሸት ፕሮግራመይ ኣብዚ ክዓጽየ። ጽን ኢልኩም ዝሰማዕኩምኒ ኣዝየ ደመስግነኩም፣ ኣዝየ ከኣ ኣኽብረኩም። ብኻልእ ፕሮግራም ክሳዕ ንራኸብ፣ ከምቲ ወትሩ ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና ክብርን ሞጎስን ሓበንን ዝስማዓዮም። ስንኩላትና እውን መናእስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ዝስማዓዮም። ወትሩ ዓወት ንሓፋሽ፣ ክብርን ሞጎስን ንዕኦም ይኹን። ኣብ ቀጻሊ ይራኸብ።